ነመስግነካ ኣለና ዘለኣለማዊ ጎይታ። ልዕል ነብለካ ኣሎና። ኣብ ህይወትና ቀዳማይ ንገብረካ፣ ኣብ ናብራና ቀዳማይ ንገብረካ፣ ኣብ ኣገልግሎትና ቀዳማይ ንገብረካ፣ ኣብ ምውጻእና ምእታውና ቀዳማይ ንገብረካ። ልዕል በል፣ ልዕል በል። ማንም ኣብ ቅድመኻ እግዚኣብሔር ደው ዝብል የለን። ንስኻ ልዕሊ ሕቶና ኢኻ፣ ልዕሊ ጥያቄና ኢኻ፣ ልዕሊ እቲ ዘይተመለሰ ነገርና ኢኻ፣ ልዕሊ እቲ ዘይበጻሕናዮ ነገርና ኢኻ እግዚኣብሔር። ንስኻ ልዕሊ ኩሉ ኢኻ። ልዕሊ ነገረይ ኢኻ በልዎ በጃኹም። ልዕሊ ኩነታተይ ኢኻ በልዎ። ልዕሊ ኩሉ እቲ ኣብ ህይወተይ ዝኸብደኒ ዘሎ ንስኻ ልዕሊ ኩሉ ኢኻ። ልዕሊ ኩሉ ኢኻ። ልዕሊ ኩሉ ኢኻ። ነምልኸካ ኣለና። ኣብ ደጌታትካ ብምስጋና፣ ኣብ ኣጸድካ ኸኣ ብውዳሴ ንኣቱ ኣለና። ሕቶና ረሲዕና፣ ጥያቄና ረሲዕና፣ ክብደትና ረሲዕና፣ እግዚኣብሔር ኣቦ ኣብ ህይወትና ዝኸውን ዘሎ ነገር ኩሉ ረሲዕና፣ ሎሚ ክነምልኸካ፣ ንስኻ ክትምለኽ ዝግባኣካ ኣምላኽ ኢኻ። ኣሓ እኳ ኣብ ደንበ እንተ ዘየለዋ፣ ግራት እኳ እቶቱ እንተ ዘይሃበ፣ ኣነ ግን ኣብ እግዚኣብሔር ክሕጎስ እየ። ብኣምላኽ ምድሓነይ እልል ክብል፣ እግዚኣብሔር እቲ ጎይታ ሓይለይ እዩ። እግዚኣብሔር እቲ ጎይታ ሓይለይ እዩ። ንእግረይ ከም ናይ ራብ ክገብረን እዩ። ኣብቲ በሪኽ ቦታይ ከመላልሰኒ እዩ። ኣሜን፣ ኣሜን፣ ኣሜን። መንፈስ ቅዱስ ንዓ ርድኣና። ንዓ ጉባኤና ተረከቦ፣ ንዓ ህይወትና ተረከቦ። ንዓ ርድኣና መንፈስ ቅዱስ። ብዘይ ብኣኻ ምንም ክንገብር ኣይንኽእልን ኢና። ኦ እግዚኣብሔር ኣቦ፣ ምናልባት ሎሚ ድኻም እንተሎ ኮይኑ፣ ሓጢኣት እንተሎ ኮይኑ፣ ምትሕልላፍ እንተሎ ኮይኑ፣ ስንፍና እንተሎ ኮይኑ፣ ኣብ ህይወትና ዝጠበቐና ነገር እንተሎ ኮይኑ፣ ሎሚ እግዚኣብሔር ብደም ወድኻ የሱስ ክርስቶስ ሸፍኖ። ብደም ወድኻ የሱስ ክርስቶስ ሸፍኖ እግዚኣብሔር። ድኻም፣ ሓጢኣት፣ ምትሕልላፍ። ኢላቫንዶስያ። ብፍላጥ ኮነ ብዘይፍላጥ፣ ብድኻም ኮነ እግዚኣብሔር ኣቦ፣ ብምግጋይ እግዚኣብሔር፣ ብዝተሰወረና እግዚኣብሔር ዝገበርናዮ ዘበለ ኩሉ ሓጢኣት ምትሕልላፍ ሎሚ እግዚኣብሔር ብደምካ ሸፍኖ፣ ደምካ ሸፍኖ። ደምካ እዩ ትብዓትና። ደምካ እዩ ኣብ ቅድሚ ዝፋን ዘቕርበና። ምሕረትካ እዩ ዘንብረኒ ዘሎ። ምሕረትካ እዩ ሸፊኑኒ ዘሎ። ኣይ ምሕረትካ፣ ኣይ ምሕረትካ፣ ኣይ ምሕረትካ፣ ኣይ ምሕረትካ፣ ኣይ። ኣሜን ምሕረትካ፣ ኣሜን ምሕረትካ። ኣብ ህይወተይ፣ ኣብ ህይወት ኣሕዋተይ ምሕረትካ ይግነን እዚ ንግሆ እዚ። ምሕረትካ ይግነን፣ ምሕረትካ ይግነን፣ ምሕረትካ ይግነን። ኮብሊለ ካባኻ ክኸይድ ከለኹ፣ ሎሚ እውን ምሕረትካ ንዓይ ሓድሽ ነይሩ። እወ፣ እወ፣ እወ። እወ ምሕረትካ እዩ፣ እወ ምሕረትካ እዩ ደው ኣቢልና። ምሕረትካ እዩ፣ ምሕረትካ እዩ። ኣሜን እግዚኣብሔር ኣምላኽ። እስኪ ንምሕረት ኣምላኽ ኣብ ህይወትኩም ኣንግስዎ። ንዓ በልዎ ንምሕረቱ፣ ነቲ ናይ እግዚኣብሔር ምሕረቱ ንውሉድ ወለዶ ይነብር እዩ መጽሓፍ ቅዱስ። ምሕረቱ ንውሉድ ወለዶ፣ ምሕረቱ ንውሉድ ወለዶ እዩ። ምሕረቱ ናብ ዘርእና ይሓልፍ እዩ፣ ናብ ወለዶና ይሓልፍ እዩ። ሎሚ እግዚኣብሔር ይመስገን ዘለኽዎ ሳላ ምሕረትካ ዝተላዕለ እየ በልዎ። እዚ ሕጂ ደው ምባለይ ካብ ምሕረትካ ዝተላዕለ እዩ። ካባይ ጽቡቕ ነገር የለን፣ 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 ጽቡቕ ነገር የለን። ኩሎም ሓጢኦም ኢሉ መጽሓፍ ቅዱስ፣ ክብሪ ኣምላኽ ከኣ ስኢኖም እዮም ኢሉ። ግና እቲ ናብ ክብሪ ዘእተወና ብወዱ ብየሱስ ክርስቶስ ገይሩ ድማ ናብ ምሕረት ዝጸውዓና ኣምላኽ ስሙ ንዘለኣለም ብሩኽ እዩ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን፣ ብኣኻ እዩ፣ ኩሉ ብኣኻ እዩ፣ ብኣኻ እዩ፣ ኩሉ ብኣኻ እዩ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን፣ ብኣኻ እዩ። ኣሜን፣ ኣሜን። ኩሉ ብኣኻ እዩ፣ እወ፣ እወ። ብኣኻ እዩ ጸቢቑለይ፣ ብኣኻ። መን ኣሎ ምሳይ ኮይኑ ዝእመን? ብኣኻ እዩ ጸቢቑለይ፣ ብኣኻ ኮይኑለይ፣ ብኣኻ እዩ ጸቢቑለይ፣ ብኣኻ ኮይኑ፣ ብኣኻ እዩ ጸቢቑለይ፣ ብኣኻ። ኦ፣ ካብ ምሕረትካ ዝተላዕለ እንዴ ደው ኢለ ዘለኹ። ዘምርዎ። ምእታወይ ምውጽኣይሲ ብኣኻ ተሓልዩ። ኣኽራን ክገላብጥ ክናወጽ ማዕበላት፣ ኣብ ምሕረትካ ተተርኢሰ እንዴ ዘለኹ ብህድኣት። ኦ፣ ማይ ሎርድ። ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ፣ ምሕረትካ፣ ምሕረትካ እዩ፣ ኣይ፣ ምሕረትካ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር ብኣኻ እዩ፣ ኩሉ ብኣኻ እዩ፣ ብኣኻ እወ፣ ኩሉ ብኣኻ እዩ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ፣ ብኣኻ እዩ ጸቢቑለይ። ኣሜን። እግዚኣብሔር ምሕረትካ እዩ። ኣሜን። እግዚኣብሔር ምሕረትካ እዩ። ኣሜን። እግዚኣብሔር ምሕረትካ እዩ። ኣሜን። እግዚኣብሔር ምሕረትካ። ስም እግዚኣብሔር ይባረኽ። ኣሜን። እስኪ ሓንሳብ ብእልልታኹም ነዚ ናይ እግዚኣብሔር ምሕረት ኣፍልጦ ሃብዎ እስኪ። ኣሜን፣ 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 ኣሜን። ኦ የራባስ። ኣሜን፣ ኣሜን። ጥዑም ስም ኢየሱስ፣ ኣሜን። ዘይጽገብ ስምካ፣ ሃሌሉያ። ጥዑም ስም ኢየሱስ፣ ሃሌሉያ። ኣብ ስምካ ፈውሲ ኣሎ፣ ኣብ ስምካ ሓርነት ኣሎ፣ ኣብ ስምካ ምንጋፍ ኣሎ፣ ኣብ ስምካ ሰላም ኣሎ። ኣብ ስምካ ምሉእ ክብሪ ኣሎ፣ ኣብ ስምካ መለኮታዊ ሓይሊ ኣሎ፣ ኣብ ስምካ ስልጣን ኣሎ። ኣሜን፣ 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 ኣሜን። ስምካ ፈውስና እዩ፣ ስምካ ትብዓትና እዩ፣ ስምካ ሓይልና እዩ፣ ስምካ ገዳምና እዩ፣ ስምካ ምንጋፍና እዩ። ሎሚ ክንጽውዖ ኢና ስም ኣብ ህይወትና። ሃሌሉያ። ምሉእ ጥበብ፣ ምሉእ ሃብቲ፣ ምሉእ መዝገብ፣ ምሉእ ክብሪ፣ ምሉእ ጥበብ፣ ምሉእ ሃብቲ፣ ምሉእ መዝገብ፣ ምሉእ ክብሪ፣ ስልጣን ኩሉ ዝእመኖ፣ ዝእመኖ ልሳን ኩሉ። መን እዩ ንሱ? ኢየሱስ። ጸውዕዎ። ኢየሱስ። ኣብ ህይወትኩም ጸውዕዎ። ሃሌሉያ። ኢየሱስ። ኢየሱስ። ጸውዕዎ እንደገና በልዎ። ምሉእ ጥበብ፣ ምሉእ ሃብቲ፣ ምሉእ መዝገብ፣ ምሉእ፣ ኣሜን፣ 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 ኣሜን። ብርኪ ኩሉ ዝሰግደሉ ዝእመኖ መን እዩ ንሱ? ኢየሱስ፣ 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 ኦ፣ ኢየሱስ፣ ኢየሱስ። ምሉእ ጥበብ፣ ምሉእ ሃብቲ፣ ምሉእ መዝገብ፣ ምሉእ ክብሪ፣ ብርኪ ኩሉ ዝሰግደሉ፣ ዝእመኖ ልሳን ከሎ፣ ኢየሱስ፣ ኢየሱስ በል እስኪ። ኣሜን። ኢየሱስ። ምሳይ ኮንኩም ኢየሱስ በሉ። ኣሜን፣ ኣሜን። ኢየሱስ። ካብ መዓር ይጥዕም ይምቅር ንኣፍ። ስምካ ምጸዋዕኩስ ይሕደስ ይሓይል። ካብ መዓር ይጥዕም ይምቅር ንኣፍ። ኣነ ይሕደስ እየ ስምካ ክጽውዕ ከለኹ። ስምካ ምጸዋዕኩ ይሕደስ ይሓይል። ኣቤት፣ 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 ኣቤት። ካብ መዓር ይጥዕም፣ ካብ ኩሉ ዝጥዕም ስም እዩ። ስምካ ምጸዋዕኩ ይሕደስ ይሓይለይ። ሰትየ ዝረውየሉ ምንጪ ዓይኒ ማየይ። ኦ፣ ስለዚ እንዴ፣ ሰትየ ዝረውየሉ ምንጪ ዓይኒ ማየይ። ስለዚ እንዴ ደጋጊመ ዝብለካ የሱሰይ፣ ሰትየ ዝረውየልካ ምንጪ ዓይኒ ማይ። ስለዚ እንዴ ደጋጊመ ዝብለካ፣ ሰትየ ዝረውየልካ ምንጪ ዓይኒ ማየይ። ንዓይ ምንጪ ዓይኒ ማይኻ። ስለዚ እንዴ፣ ስለዚ እንዴ፣ ስለዚ እንዴ፣ ኢየሱስ። ጸውዕዎ በጃኹም። ኢየሱስ። ኣብ ህይወትኩም ጸውዕዎ። ኢየሱስ። ኣሜን፣ ኣሜን፣ ኣሜን። ኢየሱስ፣ ኢየሱስ። የሱስ። መን ኣሎ ኣበይ ኣሎ ይዛረብ እንተሎ ብግርማ ብኽብሪ ንየሱስ። ኣሎ ድዩ? መን ኣሎ ኣበይ ኣሎ ይዛረብ እንተሎ ብግርማ ብኽብሪ። ኣእዳውና ምስናይ ልብና ኣልዒልና ነዚ በይኑ ዝኾነ ኣምላኽ እስኪ ከምዚ ንበሎ። መን ኣሎ ኣበይ ኣሎ ይዛረብ እንተሎ ብግርማ ብኽብሪ። ጉባኤ ድምፅኹም ኣይስማዓኒ፣ ኣይስማዓኒ ድምፅኹም። መን ኣሎ? ኣእዳውና ምስናይ ልብና ኣልዒልና ነዚ ብሩኽ ጎይታ፣ ነዚ ብሩኽ ኣምላኽ ብግርማ ብኽብሪ ኢየሱስ። እስኪ ጉባኤ ብሓደ ድምፂ መን ኣሎ ንበሎ። መን ኣሎ? ይዛረብ ተሎ። ብግርማ ብኽብሪ ኢየሱስ። ካብ መዓር ይጥዕም ይምቅር ንኣፍ፣ ስም ካብ ጸዋዕኩ ይሕደስ ሓይለይ። ካብ መዓር ይጥዕም ይምቅር፣ ንዓይ ጥዑም ሽም እዩ እዚ ሽም እዚ። ካብ ጸዋዕኩ ይሕደስ፣ ኣነ ስምካ ክጽውዕ ከለኹ እየ ዝሕደስ። ሰትየ ዝረውየሉ ምንጪ ዓይኒ ማየይ፣ ስለዚ እየ ደጋጊመ ዝብለ። ጽኑዕ ግንበይ ኢኻ መልህቕ ናይ ህይወተይ። ስለዚ እየ፣ ስለዚ እየ፣ ስለዚ እየ፣ ስለዚ እየ ኢየሱስ። በጃኹም ጸውዕዎ ነዚ ጎይታ። ኢየሱስ። ኣብ ሕማም ጸውዕዎ። ኢየሱስ። ኣብ ጎደለኹም ጸውዕዎ። ኢየሱስ። ኣብ ዝኸበደኩም ነገር ጸውዕዎ። ኢየሱስ። ኢየሱስ። ልዕሊ ኩሉ ኣስማት። በይኑ ዝገነ፣ ዘምርዎ እስኪ በጃኹም። ልዕሊ ኩሉ ኣስማት ኣዝዩ ክብ ዝበለ፣ ልዕሊ ሕማም እዩ። ኣብ ሰማይ ኣብ ምድሪ በይኑ ዝገነ፣ መለኮታዊ ስም በል ምሳይ ኮንካ። መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ። መለኮታዊ ስም ዝገዝእ ኣብ ኩሉ፣ ኣብ ኩሉ ሓይሊ ምልኪ ኣለዎ፣ መን ዘይንብርከኸሉ። መለኮታዊ ስም ዝገዝእ ኣብ ኩሉ ሓይሊ ምልኪ ኣለዎ። ሎሚ ኣብ ልዕሊ ነገርና ብሽም የሱስ ክርስቶስ ንዓ። ጎይታ የሱስ ንዓ፣ ኣብ ልዕሊ መርከብና ንዓ፣ ኣብ ልዕሊ ጃልባታትና ንዓ፣ ብየሱስ ክርስቶስ ስም እግዚኣብሔር ኣቦ ንዓ፣ ኣብ ልዕሊ ህዝብኻ እግዚኣብሔር ንዓ፣ ኣብ ልዕሊ ህይወትና። ሃሌሉያ፣ ሃሌሉያ፣ ሃሌሉያ። ኦ ጎይታይ፣ ጎይታይ፣ ንስኻ። ኦ ጎይታየ፣ ጎይታየ፣ ንስኻስ ኣምላኸይ ኢኻ። ንስኻ ኣምላኽ። ዘይካኻ ካልእ ኣይፈልጥን፣ ኣምላኽ ኢለ ድማ ኣይሰግድን። እስኻ ኢኻ ንዓይ ኣምላኸይ ስውግ። ኦ ጎይታይ፣ ጉባኤ፣ ጉባኤ፣ ጉባኤ። ንስኻ ኦ ጎይታየ፣ ጎይታየ፣ እስኻ ኣምላኽ ዘይካኻ፣ ኣምላኸይ ኢለ ድማ ኣነ ኣይሰግድን እየ። እስኻ ኢኻ ንዓይ ኣምላኽ ዝውከ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። እስኻ ኢኻ ንዓይ ኣምላኸይ። የራባ ሸላባ እንዲያ ለባንያ። ያራባ ማማ ሶለበ። ኣሜን፣ ኣሜን፣ ኣሜን። ኣሜን፣ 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 ኣሜን። ኣነን ቤተይን ግና ንዓኻ ምምላኽ እዩ እቲ ምርጫና። ወይ ኣነን ቤተይን ግና ንዓኻ ምምላኽ እዩ ምርጫና። ኣነን ቤተይን ግና ንዓኻ ምምላኽ እንድዩ ምርጫና። መን ኣሎ ምሳይ ኮይኑ? ኣነን ቤተይን፣ ኣነን ቤተይን ግና ንዓኻ ምምላኽ እዩ ምርጫና። ኣነን ቤተይን ግና ንዓኻ ምምላኽ እዩ። መን ኣሎ ምሳይ ኮይኑ ዝብል? ኣነን ቤተይን ግና ንዓኻ ምምላኽ እንድዩ እቲ ምርጫና። ውይ! ኣነን ቤተይን ኣነን ቤተይን ንዓኻ ምምላኽ እንድዩ። ውይ! ኣነን ቤተይን ግና ንዓኻ ምምላኽ። ኣነን ቤተይን፣ ወይ፣ ወይ፣ እቲ ምርጫና። ኣነን ቤተይን ግና ንዓኻ ምምላኽ። ኣነን ቤተይን፣ ኣነን ቤተይን፣ ኣነን ቤተይን ንዓኻ ምምላኽ ምርጫና። ከምዚ በልዎ ምሳይ ኮንኩም እስኪ። ተመልኻ ቤት፣ ተመልኻ ውሻጠና ይተዓጠነልካ፣ ይሰዋኣልካ ምስጋና። ተመልኻ ቤትና፣ ተመልኻ ውሻጠና ይተዓጠነልካ ክብሪ፣ ይሰዋኣልካ ምስጋና። ተመልኻ ቤትና፣ ተመልኻ ውሻጠና ይተዓጠነልካ ክብሪ፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ኣበይ ኣሎ? ኣበይ ኣሎ እልልታኹም? ይተዓጠነልካ፣ ይሰዋኣልካ፣ ይተዓጠነልካ፣ ይሰዋኣልካ እልልታና፣ ይተዓጠነልካ ክብሪ፣ ይሰዋኣልካ እልልታና፣ ይተዓጠነልካ ክብሪ፣ ይሰዋኣልካ፣ ይተዓጠነልካ፣ ይሰዋኣልካ እልልታና። ካልእ ኣምላኽ፣ ካልእ ኣምላኽ፣ ኣነን ቤተይን ንዓኻ ምምላኽ እንድዩ ምርጫና። ኣነን ቤተይን። ኣነን ቤተይን ግና ንዓኻ ምምላኽ እዩ ምርጫና። ኣነን ቤተይን ግና ንዓኻ ምምላኽ። ኣነን ቤተይን ንዓኻ ምምላኽ ምርጫና፣ ምርጫና። ኣነን ቤተይን ግና። ሸመልኻ ቤትና ይተዓጠነልካ ክብሪ። ተመልኻ ቤትና ይተዓጠነልካ ክብሪ። ሰዋኣልካ ተመልኻ ቤትና ይተዓጠነልካ ክብሪ። ተመልኻ ኣብ ህይወትና ይተዓጠነልካ ክብሪ። ይተዓጠነልካ ክብሪ፣ ይሰውኣልካ ምስጋና። ይተዓጠነልካ ክብሪ፣ ይሰውኣልካ። ይተዓጠነልካ ክብሪ፣ ይሰውኣልካ ምስጋና። ካልእ ኣምላኽ፣ ኣይፈልጥን እየ ኣነ። ካልእ ኣምላኽ፣ ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ኣሃሃሃ። ኦ፣ ካልእ ኣምላኽ ኣይንፈልጥን። ኦ፣ ንኻልእ ኣምላኽ ኣይነምልኽን። ኦ፣ ንሕናን ቤትናን ንሕናን ህዝብናን ግና ንዓኻ ክነምልኽ ኢና። ኣምላኽ ኣቦታትና፣ ኣምላኽ እስራኤል፣ ኣምላኽ እብራውያን፣ ብግብርኻ ትፍለጥ፣ ብስራሕኻ ትፍለጥ፣ ተደንቕ ኣምላኽ። ሃሌሉያ፣ ሃሌሉያ። እስኪ ቅኔኹም ይሰማዕ፣ ድምፅኹም ይሰማዕ፣ ነዚ ጎይታ ተቐነየሉ እስኪ። ኦ፣ ኣሜን። ሽምካ ብሩኽ እዩ። ኣሜን። ሽምካ ብሩኽ እዩ። ኣሜን። ሽምካ ቅዱስ እዩ። ባርኾ ቅዱስ ስምካ፣ ንዓይ ክብረት እዩ እቲ ክቡር ስምካ፣ ንዓይ ክብረት እዩ። እባርኾ፣ እባርኾ ክቡር ስምካ፣ ንዓይ ክብረት እዩ እቲ ክቡር ስምካ፣ ንዓይ ክብረት። ኦ፣ እባርኾ፣ እባርኾ፣ ንዓይ ክብረት እዩ እቲ ክቡር ስምካ። ዋይ! እባርኾ ቅዱስ ስምካ፣ ንዓይ ክብረት እዩ እቲ ክቡር ስምካ፣ ንዓይ ክብረተይ እቲ ክቡር ስምካ። እባርኾ መመሊሰ፣ ንዓይ ክብረት እዩ እቲ ክቡር ስምካ። እባርኾ መመሊሰ፣ ንዓይ ክብረት እዩ እቲ ክቡር፣ ኣያ፣ እባርኾ መመሊሰ፣ ንዓይ ክብረት እዩ እቲ ክቡር ስምካ። ክብረት እባርኾ መመሊሰ፣ ንዓይ ክብረት እዩ እቲ ክቡር ስምካ። እባርኾ፣ እባርኾ፣ ኦ፣ ንዓይ ክብረት እዩ እቲ ክቡር ስምካ። እባርኾ፣ እባርኾ፣ ኦ፣ ክብርኾ መመሊሰ ንዓይ ክብረት እዩ። ሽምካ ምጽዋዕ ክብረት እዩ። እባርኾ መመሊሰ። እባርኾ መመሊሰ ንዓይ ክብረት እዩ እቲ ክቡር ሽምካ። መን ኣሎ ኣበይ ኣሎ ዛረብ ተሎ እግርባ ብኽብሪ ኢየሱስ ዝመስሎ። ዋው! ናይ እግዚኣብሔር መንፈስ ኣሎ ማእኸልና። መን ኣሎ ኣበይ ኣሎ ዛረብ ተሎ እግርባን ብኽብርን ኢየሱስ ዝመስሎ። መን ኣሎ ይዛረብ ተሎ እግርባ ብኽብሪ ኢየሱስ። ኦ ኢየሱስ ብግርማ ብኽብሪ ንየሱስ ዝመስሎ፣ ብግርማ ብኽብሪ ንየሱስ ዝመስሎ፣ ይተዓጠነልካ ክብሪ፣ ይሰውኣልካ ምስጋና፣ ይተዓጠነልካ ክብሪ፣ ይሰውኣልካ እልልታ፣ ይተዓጠነልካ ክብሪ፣ ይሰውኣልካ እልልታ፣ ይተዓጠነልካ ክብሪ፣ ይሰውኣልካ። ካልእ ኣምላኽ ኣሜን ኣሜን፣ ካልእ ኣምላኽ። ኦ ስምካ ይባረኽ። እስኪ ብጣቕዒትና ብእልልታና ነዚ ጎይታ እዚ ይራላባሱ። ኣሜን። እሱ ንዘለኣለም ኣምላኽና እዩ። መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ እዚ ኣምላኽ እዚ ንዘለኣለም ኣምላኽና እዩ፣ እሱ ድማ ክሳዕ ሞት ክመርሓና እዩ ኢሉ እግዚኣብሔር። ኣሜን። ስሙ ይባረኽ። ንኣምላኽ ምምላኽ ክንደይ ጥዑም ነገር እዩ። ንኣምላኽ ምዃን ክንደይ ሰናይ ነገር እዩ። ምስ ኣምላኽ ምንባር ክንደይ ሰናይ ነገር እዩ። ሃሌሉያ። ኣብዚ ምድሪ 100 ክዓበት፣ ኣብ ሰማይ ከኣ ናይ ዘለኣለም ህይወት ኢሉ መጽሓፍ ቅዱስና። ኣሜን። ኢየሱስ ጎይታ እዩ። እስኪ እንደገና ጣቕዒትኩም እልልታኹም ነዚ እግዚኣብሔር እዚ። ሃሌሉያ። እስኪ ጣቕዒትና እልልታና ምስ ሙዚቃ እግዚኣብሔር ይመስገን። ደስ እናበለና ነዚ ዓብዪ ኣምላኽ፣ ነዚ ዓብዪ ጎይታ፣ ነዚ ኤልሻዳይ ኣምላኽ። ኣንታ ኩሉ ትኽእል ዓብዪ ኣምላኽ፣ ኣንታ ኩሉ ትኽእል፣ ኣንታ ኩሉ ትኽእል፣ ኣንታ ኩሉ ትኽእል፣ ኣንታ ኩሉ ትኽእል፣ ኣንታ ኩሉ ትኽእል። መን ኣሎ ምሳይ ኮይኑ ዝእመን? ኣንታ ኩሉ ትኽእል። እስኪ ጣቕዒትኩም እልልታኹም። ኣነ እውጅ ኣለኹ፣ እግዚኣብሔር ኩሉ ዝኽእል ኣምላኽ እዩ። ኤልሻዳይ ይብለካ ኣለኹ ሎሚ ንግሆ። ሃሌሉያ። ኣንታ ኩሉ ትኽእል ዓብዪ ኣምላኽ፣ ውይ። ኣንታ ኩሉ ትኽእል፣ ዋይ። ኣንታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል፣ ኣብ ነገረይ ትኽእል ኢኻ በልዎ። ኣታ ኩሉ ትኽእል፣ ኣብ ህይወተይ ትኽእል ኢኻ፣ ኣብ ጥዕናይ ትኽእል ኢኻ፣ ኣብ ናብራይ ትኽእል ኢኻ በልዎ። ሳይ፣ ኣታ ኩሉ ትኽእል። ብምስጋና ዝተፈራካ ገባሪ ኩሉ ተኣምራት፣ ብቅድስናኻ ከማኻ ዝኽብር ግኑን እግዚኣብሔር ፍጹም የለን። ብቅድስናኻ ከማኻ ዝኸበረ ግኑን እግዚኣብሔር፣ ብምስጋና ዝተፈራካ በልዎ እስኪ ምሳይ። ብምስጋና ዝተፈራካ ገባሪ ኩሉ ተኣምራት፣ ብቅድስናኻ ከማኻ ዝኽብር ግኑን እግዚኣብሔር። ውይ! ብቅድስናኻ ከማኻ ግኑን እግዚኣብሔር፣ ብቅድስናኻ ከማኻ ዝኽብር ግኑን እግዚኣብሔር። ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ ይፈትወካ፣ ደስ እንዳበለኒ፣ ፈትየ ይፈትወካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ ይፈትወካ፣ ፈትየ፣ ፈትየ ይፈትወካ፣ ፈትየ፣ ፈትየ እንዴ። ኣታ ኩሉ ትኽእል ዓቢ ኣምላኽ። ጣቕዒት፣ እልልታ ኣይስማዕን እዩ። ብጣቕዒትኩም ኣታ ኩሉ ትኽእል፣ ሰይ! ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል። እወ ነቶም ጸላእተይ ከም ጭቃ መገዲ፣ እወ ነቶም ሰጎግተይ፣ ሓያል ኢኻ ሓያል፣ ሓያል ኢኻ ሓያል፣ ሓያል ኢኻ ሓያል፣ ሂብካኒ ዓወትካ፣ ሓያል ኢኻ ሓያል፣ ሂብካኒ ዓወትካ። እወ ነቶም ጸላእተይ ከም ጭቃ መገዲ፣ እወ ነቶም ሰጎግተይ ከም ጭቃ መገዲ ኣልኢካ፣ ሓያል ኢኻ ሓያል። እልልታ ጣቕዒት። እወ ነቶም ሰጎግተይ ኣብ ባሕሪ እንዲኻ ኣጥሒልካ፣ እወ ነቶም ሰጎግተይ ኣብ ባሕሪ፣ ኣይ! ሓያል ኢኻ ሓያል፣ ሓያል ኢኻ ሓያል፣ ሓያል ኢኻ ሓያል። ክብሪ ብል ኣለኹ፣ ክብሪ ብል ኣለኹ፣ ክብሪ ብል ኣለኹ፣ ክብሪ ብል ኣለኹ፣ ክብሪ ህብ ኣለኹ፣ ክብሪ ብል ኣለኹ፣ የዕልል ኣለኹ፣ ክብሪ ብል ኣለኹ፣ ክብሪ ህብ ኣለኹ፣ ክብሪ ብል ኣለኹ፣ ክብሪ ብል ኣለኹ፣ ክብሪ ብል ኣለኹ፣ ክብሪ ህብ ኣለኹ፣ ክብሪ ህብ። ስራሕካ ሪኤ ተደኒቐ እንደ፣ ውይ፣ ኣታ ክንደይ፣ እወ ክንደይ ዓብዪ ኢኻ ኢለ እናተደነቕኩ የምልኸካ ኣለኹ። ኣብ መቕደስካ ኣትየ ክብሪ ብል ኣለኹ፣ ክብሪ ብል፣ ውይ፣ ክብሪ ብል ኣለኹ። ክብረላ ኣለኹ፣ ክብረላ ኣለኹ። ስራሕካ ሪኤ ተደኒቐ እንደ፣ ኣንታ ክንደይ፣ እወ ክንደይ ዓብዪ ኢኻ ኢለ እናተደነቕኩ የድንቐካ ኣለኹ። ኣብ መቕደስካ ኣትየ ክብረላ ኣለኹ፣ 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 ክብረላ ኣለኹ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ። ስለዚ ምሳይ ኮንኩም፣ ኣታ ፍሉይ፣ ኣታ ፍሉይ፣ ኣታ የሱስ እምበር፣ እስኻ እምበር፣ እስኻ እምበር ፍሉይ። እስኪ ምስ ሙዚቃ ጣቕዒትኩም እልልታኹም ንመጨረሻ ግዜ። ይተዓለል ምስ ሙዚቃ፣ ምስ ሙዚቃ። ሰይ! እልልታ፣ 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 እልልታ ይምላ ዙፋንካ፣ እልልታ ይምላ ዙፋንካ፣ እልልታ ይምላ ዙፋንካ፣ ኣምልኾ ይምላ ዙፋንካ፣ ጣቕዒት ይምላ ዙፋንካ፣ ምስጋና ይምላ ዙፋንካ፣ ኣምልኾ ይምላ ዙፋንካ፣ ምስጋና ይምላ ዙፋንካ፣ እልልታ ይምላ። ስምካ ምሉእ ክንደይ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ፣ የብልካን ተወዳዳሪ፣ የብልካን ተወዳዳሪ። ስምካ ብሩኽ ክንደይ ኣብ ሰማይ ኣብ ምድሪ። ኣእዳውና ኣልዒልና እስኪ ነዚ ዓብዪ ኣምላኽ። የብልካን። ኣሜን። ስምካ ብሩኽ እንድዩ ኣብ ሰማይ ኣብ ምድሪ፣ የብልካን እኮ ተወዳዳሪ፣ የብልካን ተወዳዳሪ። ህድእ ኢልና እስኪ ነዚ ዓብዪ ኣምላኽ። ተወዳዳሪ የብልካን፣ ተወዳዳሪ የብልካን። መን እሞ ከማኻ ብምሕረት ብሳህሊ፣ መን እሞ ከማኻ ብምሕረት ብፍቕሪ፣ መን እሞ ከማኻ ብፍቕሪ ብሳህሊ፣ መን እሞ ከማኻ ብምሕረት ብሳህሊ፣ መን እሞ ከማኻ ብምሕረት ብሳህሊ፣ መን እሞ ከማኻ ብጸጋ ብፍቕሪ፣ መን እሞ ከማኻ ብስልጣን ብኽብሪ። ንስኻ ኣምላኽ ኢኻ በይንኻ። ኣእዳውና ምስ ናይ ልብና ኣልዒልና እስኪ። ንስኻ ኣምላኽ ኢኻ በይንኻ፣ ንጉስ ኢኻ። ጉባኤ ጸጥ ኢሉ እስኪ ነዚ ዓብዪ ኣምላኽ፣ ሙዚቃ ጠፊኡ ጸጥ ብዝበለ ድምፂ። ኣሜን፣ ኣሜን። ኣሜን፣ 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 ኣሜን። ተምልኾ ኣምላኽ ክንደይ ዓብዪ እዩ። ዝጸዋዓካ ኣምላኽ ክንደይ ዓብዪ ኣምላኽ እዩ። እዚ ሎሚ ኣብ ቅድሚ ዘለኻ ኣምላኽ ክንደይ ግኑን ኣምላኽ እዩ። ኤራሻ ለቦዲያና ማግላዲያ። ዋው። ኣእዳውና ምስ ናይ ልብና ኣልዒልና ነዚ ዓብዪ ኣምላኽ ንቁሩብ ደቃይቕ ብኽብረትኩም እግዚኣብሔር ይመስገን ፍቓደኛታት ተኾንኩም ጥራይ ነዚ ኣብ ማእኸልና ዘሎ ግኑን መንፈስ ነዚ ዓብዪ ኣምላኽ ስግደት ዝግብኦ፣ ምስጋና ዝግብኦ፣ ኣምልኾ ዝግብኦ፣ ዕቤት ዝግብኦ፣ ተኣዛዝነት ዝግብኦ። ኣይትብከ ኢልዎ። ነቲ መጽሓፍ ክግንጽሎ፣ ነቲ ማሕተም ከኣኒ ክፈትሖ። እወ ንሱ ስዒሩ ኣሎ፣ ኣጆኻ ኢልዎ። ኣምላኽ ኣሎ። ኣምላኽ ምሳኺ ኣሎ ሓፍተይ። ኣምላኽ ምሳኻ ኣሎ ሓወይ። ኣምላኽ ኣብ ሓዳርካ ኣሎ። ኣምላኽ ኣብ ጥዕናኻ ኣሎ። ኣምላኽ ኣብ ነገርካ ኣሎ። ኣነ ርግጸኛ ኮይነ ነግረካ ኣለኹ። ኣሎ እዚ ጎይታ እዚ ምሳኻ። ኣይትፍራህ ኣጆኻ ሓወይ። ኣሎ ጎይታ። መንፈስ ቅዱስ ኣሎ ምሳና። ሚል ኣቦስ ኣክሬድያ። ኣሎ እዚ ጎይታ እዚ። ስሙ ብሩኽ እዩ። ስሙ ግኑን ኣምላኽ። ሃሌሉያ። ስግደት ይግባኣካ። ኣድንቖትና ይግባኣካ። ተኣዛዝነትና ይግባኣካ። ንሰግደልካ ኣሎና። ዋው፣ ንዓኻ ምግልጋል፣ ንዓኻ ምምላኽ ክንደይ ዕድል እዩ። ክንደይ ክቡር ጽዋዓ እዩ። ክንደይ ክቡር ዕጫ እዩ። ስምካ ይባረኽ። ሃሌሉያ። ክብርን ዕቤትን ምስጋናን ኣምልኾን ተኣዛዝነትን ነቲ በይኑ ተሓሪዱ ብቑዕ ዝኾነ ገንሸል ወዲ ኣምላኽ ንዑ ይኹን። ጣቕዒትና እልልታና ሂብና። ናብ ቃል እግዚኣብሔር ክንሓልፍ ኢና። ኣብ ዘለና ክንቅመጥ ኢና። ጎይታ የሱስ ብሩኽ የብልኩም። እሺ፣ thank you። ከመይ ሓዲርኩም? ከመይ ኢልኩም ሓዲርኩም? ኣሜን። ስም እግዚኣብሔር ኣምላኽና ዝተባረኸ ይኹን። እግዚኣብሔር ይመስገን። እግዚኣብሔር ሓይሊ ሂብኩም፣ እግዚኣብሔር ጸጋ ሂብኩም። ሎሚ ድማ ንኣምላኽ ከተምልኹ ኣብ ሰዓትኩም ተረኺብኩም። እግዚኣብሔር ይባረኽ። ኣሜን። እግዚኣብሔር ይመስገን። ነቲ ተሪፉ ዘሎ ቦታታት ምልእ ከነብሎ፣ እቶም ብድሕሪት ዘለኹም ቅርብ ተትብሉ ጽቡቕ ነይሩ። እግዚኣብሔር ይባረኽ። ናይ ትማሊ ድኻማት ኣሎ መስለኒ። ገለ ገለ ቦታታት ሃጓፍ ኣሎ። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሜን፣ ኣሜን። እግዚኣብሔር ኣሎ እስኪ በሉ። እግዚኣብሔር ኣሎ። እግዚኣብሔር ኣሎ። ኣሜን። እግዚኣብሔር ኣብ ዙፋኑ ኣሎ። እግዚኣብሔር ይመስገን። ኣሜን። እግዚኣብሔር ስለ ዘሎስ ንሕና እውን ኣለና። እግዚኣብሔር ይመስገን። ክብሪ ንኣምላኽና ይኹን። እሞ ካብ ዘለናዮ ተሲእና ዶ ክንጽሊ? ሃሌሉያ። እስኪ ነመስግኖ፣ ወሲኽና ንእግዚኣብሔር ክብሪ ንሃቦ፣ ነቲ ማእኸልና ዘሎ እግዚኣብሔር፣ ነቲ ኣብ ማህሌት እስራኤል ዝነብር ቅዱስ እግዚኣብሔር። ነቲ ዓብዪ ኣምላኽ። ሃሌሉያ። ኩላትና እስኪ ንዛረብ፣ ኩላትና እስኪ ምስጋናና ንለግስ፣ ኩላትና እስኪ ምስጋናና ነምጽእ። እግዚኣብሔር ይመስገን። እስራኤል ብፈጣሪኡ ይተሓጎስ ኢሉ ናይ እግዚኣብሔር ቃል። ሃሌሉያ፣ ሃሌሉያ። እስራኤል ብፈጣሪኡ እንታይ ይግበር? ይተሓጎስ። እስራኤል ብፈጣሪኡ እንታይ ይግበር? ይተሓጎስ። ሃሌሉያ፣ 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 ሃሌሉያ። ነመስግነካ ኣሎና፣ ንባርኸካ ኣሎና፣ ልዕል ነብለካ ኣሎና። ሃሌሉያ። ሬካዲያና ማስያ ክራዲላ ላላላ ቦሺ ላላላ ባንቶሮ ለለበዲና ማስያ ላላላ ባንዶ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። ሃሌሉያ፣ ሃሌሉያ። ኣብ ሰማይን ምድርን ትሕቲ ምድርን ስልጣን ኩሉ ናትካ ዝኾነ፣ ኩሉ ከኣሊ ዘላለማዊ ቅዱስ እግዚኣብሔር ኣምላኽና ነመስግነካ ኣሎና። እግዚኣብሔር፣ ብርግጽ ንስኻ ኣብ ዝፋንካ ጸኒዕኻ ንዘላለም ትነብር ኣምላኽ ስለ ዝኾንካ፣ መዓልትታትካ ተቖጺሩ ኣይውዳእን። ካብ ዘላለም ንዘላለም ትነብር፣ ምምልላስ ጽላሎት ዘይብልካ ኣቦ ብርሃናት፣ ሃሌሉያ፣ ነመስግነካ ኣሎና። ብናይ ዘላለም ፍቕሪ ኣፍቂርካና፣ ኣብ ናይ ምሕረት ሰረገላ ወጢሕካ፣ ኣብ ዕድመና ዕድመ ለቂብካ፣ እግዚኣብሔር ነዛ መዓልቲ እዚ ኣብጺሕካና ኣለኻ እሞ ስምካ ንዘላለም ይባረኽ። ወኣምላኽ ሰማይ፣ ሕጂ ድማ ተኣኪብና ኣሎና። ደሃይካ ከተስምዓና፣ ድምጽኻ ከተስምዓና። እግዚኣብሔር፣ ደቅኻ ተኣኪቦም ከለዉ ድንገት ብርቱዕ ድምጺ ህቦብላ ንፋስ ካብ ሰማይ ደሃይ ከም ዝመጸ፣ በዛ ሰዓት እዚኣ ድማ እግዚኣብሔር ጎይታ ሰራዊት ኣምላኽና ሰማያት ጨንዲሕካ ድምጽኻ ከተስምዓና ንጽሊ ኣሎና። እግዚኣብሔር ኣቦ፣ ኩሎም ደቅኺ ካብ ቃል ኣምላኽ ዝተባህሩ ክኾኑ እዮም። ሰላም ደቅኺ ድማ ዓቢ ክኸውን እዩ ተባሂሉ ከም ዝተጻሕፈ፣ ህዝብኻ ሰላሙ ክዓቢ፣ ሰላሙ ክበዝሕ ካባኻ ክመሃር መጺኡ ኣሎ። ወኣምላኽ ሰማይ፣ ንቃልካ ኣብርሃልና ኢልና ንጽሊ ኣሎና። እግዚኣብሔር ኣቦ፣ ኣብ ማእኸልና ስለ ዘለኻ ተመስገን። ክብሪ ኩሉ ድማ ንኣኻ ይኹን። ብየሱስ ክርስቶስ ቅቡእ ሽም። ኣሜን። ሃሌሉያ። ጣቕዒትን እልልታን እስኪ ንጎይታ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣምላኽና ዝተመስገነ ይኹን። ዝሓለፈ እዋን ዝጀመርናዮ ትምህርቲ ነይሩ፣ ንዕኡ ኢና ክንቅጽሎ። ዝሓለፈ እዋን እንታይ ተማሂርና ነይርና? ካብ መጽሓፍ ምሳሌ ምዕራፍ 30፣ ካብ ፍቕዲ 24 ክሳብ 28 ዘሎ መበገሲ ጌርና ናይ እግዚኣብሔር ቃል ተማሂርና ነይርና። እቲ ቃል ከምዚ እዩ ዝብል፣ ኣብ ምድሪ ኣርባዕተ ደቀቕቲ ኣለዉ። ኣብ ምድሪ ክንደይ? ኣርባዕተ። ግናኸ ኢሉ ናይ እግዚኣብሔር ቃል ኣዝዮም ጥበበኛታት እዮም። ጻጸ ኢሉ ካብቶም ደቀቕቲ ሓደ ሓይሊ ዘይብሉ ህዝቢ፣ ግናኸ መግቡ ብሓጋይ የዳሉ። እቲ ካልኣይ ጊሔታት ኢልወን ሓይሊ ዘይብለን ህዝቢ፣ ንሳተን እውን መዕቆቢኤን ኣብ ኣኻውሕ ወይ እውን ኣባይተን ኣብ ኣኻውሕ ይገብራ ኢሉ። ሳልሳይ ኣንበጣ፣ ንጉስ የብሉን፣ መራሒ የብሉን። እዚ ግበር፣ እዚ ትግበር፣ በዚ ውጻእ፣ በዚ እቶ ዝብል መራሒ የብሉን። ግናኸ በገባብ ሓቢሮም ይጓዓዙ። ሰለስተ ኣገደስቲ ቃላት ኣለዋ። መራሒ ዘይብሉ፣ ንጉስ ዘይብሉ፣ እዚ ግበር እዚ ትግበር ዝብሎ ማንም ዘየለ ክነሱሲ በገባብ ሓቢሮም ይጓዓዙ። ኣገባብ ዝብል ቃል ኣሎ፣ ሕብረት ዝብል ቃል ኣሎ፣ ምጉዓዝ ዝብል ቃል ኣሎ። እቲ ሳልሳይ ድማ ጠበቕ ኢልዎ። ጠበቕ ድማ ብኢድካ ክትሕዞሲ ዝከኣል እዩ። ግና ኸይዱ ኣብ ኣዳራሽ ነገስታት ይርከብ ኢሉ። እግዚኣብሔር ይመስገን። ዝሓለፈ እዋን ከም ዝረኣናዮ እዞም ደቀቕቲ ፍጥረት ኣምላኽ እግዚኣብሔር ንምድሪ ክቐጽዕ ክደሊ እንከሎ ዝጥቀመሎም ናቱ ሰራዊት ከም ዝኾኑ ካብ መጽሓፍ ዩኤል መበገሲ ጌርና ርኢና ነርና። ደቀቕቲ እኮ እዮም። ጻጸ፣ ኣንበጣ፣ ጊሐ፣ ሰራዊተይ ኢሉ እግዚኣብሔር ይጽውዖም። ንምድሪ ክቐጽዓ ክደሊ እንከሎሲ ባእታቶም ገይሩ ይቐጽዓ። እግዚኣብሔር ይመስገን። እግዚኣብሔር ይመስገን እየ ዝበልኩ። ሰራዊት ኣምላኽ ምዃን ካብኡ ዝዓቢ ክብሪ የለን። እግዚኣብሔር ይባረኽ። ኣሜን ዶ? ጻጸ እዮም፣ ግናኸ እግዚኣብሔር እንታይ ኢልዎም? ሰራዊተይ ኢልዎም። ስብሓት ንሽሙ ይኹን። ክንደይ ይበርኽ ኣምላኽኩም፣ ክንደይ ይበርኽ ኣምላኽና። እስኪ ክብሪ ሃብዎ። እግዚኣብሔር ይባረኽ። ነዚ ክቡር፣ ነዚ ብሩኽ ዝኾነ ኣምላኽ ምንም ነገር ደይብሎም ሲ ናተይ ሰራዊት ክብሎም። ዋው! በዚ ሎሚ ግዜ ታዕሊም ናብ ሳዋ ወሪዶም ነይሮም እንተዝኾኑ መን ይነግረኒ እንታይ ምተባሃሉ? መን ይነግረኒ? ብቑዓት ኣይኮንኩምን። ሓቀይ? ያ፣ የብሎምን። ፊዚካሊ ድኹማት እዮም። ኣካዳሚካሊ ምንም ነገር ክገብሩ ይክእሉን እዮም። ፍልጠት የለን፣ ትምህርቲ የለን፣ ጉልበት የለን ወዘተ። ስለዚ ንስኻትኩም ብቕዓት የብልኩምን ሰራዊት ክትኮኑ፣ ብቕዓት የብልኩምን ወተሃደራት ክትኮኑ። ሶ ተመለሱ። እግዚኣብሔር ግን ኣይበሎምን። ስብሓት ንሽሙ ይኹን። እግዚኣብሔር ኣይበሎምን። ስብሓት ንሽሙ ይኹን። ሃሌሉያ። ኣእዳውኩም ኣልዒልኩም ብቕዓተይ ኢየሱስ ይበሉ። ሓይለይ ኢየሱስ፣ ሰላመይ ኢየሱስ፣ ብርሃነይ ኢየሱስ፣ ህይወተይ ኢየሱስ፣ ሓጎሰይ ኢየሱስ። ኣሜን። ነቲ ኩሉን ብኩሉን ዝኾነልና እግዚኣብሔር ክብሪ ይኹኖ። ንእግዚኣብሔር ክብሪ ይኹኖ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ንመጽሓፍ ቅዱስ እንተ ደኣ ተወኪስናዮ ብዛዕባ እዞም ደቀቕቲ ፍጥረት ኣምላኽ እንታይ ኢሉ እዩ ዝምልሰልና? ንሳቶም ሰራዊት ኣምላኽ እዮም። እቲ ዝገርመኩም ሰራዊት ኣምላኽ ክኾኑ ብቕዓት ክህቦም ዝኽእል ነገር የለን ክንብል ጸኒሕና ኢና። ሓደ ነገር ግን ኣሎ እዩ ካብቲ ዘንበብናዮ ክፍሊ ጽሑፍ። ንሱ እንታይ እዩ? ኣዝዮም ጥበበኛታት ስለ ዝኾኑ ኢሉ። እግዚኣብሔር ይመስገን። ሓንቲ ነገር ጥራይ ነይራቶም፣ ንሳ ድማ ጥበብ። ኣዝዮም ጥበበኛታት እዮም ነይሮም። ስለዚ ዝሓለፈ እዋን ትምህርትና ኣብ ጥበብ ኣተኲርና ኢና ተዛሪብና ነይርና። ኣብ መጽሓፍ ምሳሌ 4ይ ምዕራፍ ካብ 7 ክሳብ 9 እንተ ደኣ ርኢናዮ፣ ጥበብ ኣውራ ነገር እያ እሞ ብኹለንትናኻ ንጥበብ እንታይ ግበራ? ኣጥርያ። ኣሜን። ኣብ ጎንኹም ንዘሎ ሰብ ጥበብ በልዎ። ኣውራ ነገር እያ እሞ ንጥበብ ኣጥርያ። ኣሜን። ሓወይ በልዎ ኣብ ጎንኹም ንዘሎ። ነቲ ኣውራ ሓዞ፣ ምስ ሓዝካ ኣይትልቀቆ። ኣሜን። ሃሌሉያ፣ ሃሌሉያ። ነገር እዩ እቲ ኣገዳሲ ማለት እዩ። እግዚኣብሔር ይመስገን። ነቲ ኣውራ ስለ ዝሓዙ ናይ እግዚኣብሔር ሰራዊት ክኾኑ ብቕዓት ረኺቦም። እግዚኣብሔር ይመስገን። ዋው፣ ድኹማት እኮ እዮም ኣሕዋተይ። ሓለቆም እግዚኣብሔር ጎይታ ሰራዊት፣ ንሳቶም ድማ እንታይ? ወተሃደራቱ። እግዚኣብሔር ይመስገን። ኣሜን። እግዚኣብሔር ይባረኽ። ስለዚ ኣውራ ነገር ስለ ዝነበሮም ሰራዊት ክኾኑ ክኢሎም። ንሕና ድማ ነቲ ኣውራ እንተ ደኣ ሒዝናዮ ሰራዊት ኣምላኽ ክንከውን ኢና። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ይባረኽ። ስለዚ እግዚኣብሔር ንምድሪ ክቐጽዕ ክደሊ ከሎ ንዓታቶም ይጥቀም ኢልና ኣለና። ድምፂ ገብረለይ ኣሎ በዚታት። የሱስ ክርስቶስ ጎይታ እዩ። ንምድሪ ክቐጽዕ ክደሊ ከሎ ንመን እዩ ዝጥቀም? ንዓታቶም። ሎሚ ድማ ሓደ ነገር ክነግረኩም እየ። እግዚኣብሔር ኣብ ምድሪ ንዝግበር ኩሉ ናይ ጸልማት ኣሰራርሓ ክቐጽዖ ክደሊ እንከሎ ንመን እዩ ዝጥቀም? ንመን እዩ ዝጥቀም? መልሱለይ። ንመን እዩ ዝጥቀም? ኣሜን። ዋው! እሞ ሎማዓንቲ ናይ እግዚኣብሔር ወተሃደር ምዃን ዘድልየኩም ክትክተቡ ዝግባኣኩም ሰባት ኣለኹም ማለት እዩ። እግዚኣብሔር ይመስገን። ምኽንያቱ ዝተኸትቡ ሒደት እዮም፣ ንሶም እዮም ድምልሱለይ ዘለዉ። ኣይተኸተብናን ዲና? ኣይተኸተብኩምን ዲኹም? እግዚኣብሔር ይባረኽ። ኣብ ጎንኻ ንዘሎ እንድሕር ዘይተኸቲብካ ሎሚ ምኽታብ ከድልየካ እዩ በሎ። ሰራዊት ኣምላኽ ክትከውን በልዎ። ወተሃደር ኣምላኽ ክትከውን በልዎ። ናይ ክርስቶስ ዓቀይታይ ክትከውን በልዎ። እንድሕር ዘይተኸቲብካ ሕጂ ተኸተብ። ኣሜን። እግዚኣብሔር ይመስገን። ኣይ ቲንክ ኩላትና ንምዝራብ ደኣ ተዳኺምና መስለኒ እምበር ክቱባት ኢና። ዘይተኸትበ እንድሕር ኣልዩ ግን በዚ ኣጋጣሚ እዚ ናይ እግዚኣብሔር ወተሃደር፣ ናይ እግዚኣብሔር ዓቀይታይ፣ ናይ እግዚኣብሔር ሰራዊት ካብ ምዃን ኣብ ምድሪ ዝዓቢ ካልእ ክብሪ ስለ ዘየለ ተኸቲብና ክንወፅእ ከድልየና። እግዚኣብሔር ይመስገን። ኣሜን ኣሜን ዶ? ህይወትና ንጎይታ ምውፋይ ማለት እዩ። እግዚኣብሔር ይባረኽ። ስለዚ እግዚኣብሔር ኣብ ገጽ ምድሪ ንዘሎ ኩሉ ናይ ጸልማት ክፋእን ኣሰራርሓን ክቐጽዕ እንድሕር ደልዩ ነቶም ዓቀይተይ ዝበሎም፣ ኣምባሳደራተይ ዝበሎም፣ ሰራዊተይ ዝበሎም፣ መትዓይተይ ዝበሎም ደቁ ገይሩ ብኣታቶም እንታይ ይገብር? ይቐጽዕ። እግዚኣብሔር ይመስገን። ኣብ ኤርምያስ ከምኡ ደይኮነን ኢሉና? ነቶም ጀጋኖይ፣ ነቶም ዝተቐደሱለይ ብኣታቶም ገይረ እንታይ ክገብር እየ ኢሉ? ቁጥዐይ እንታይ ክገብር እየ? ክፍጽም እየ ኢሉ። እግዚኣብሔር በቶም ዝተቐደስሉ፣ በቶም ናቱ ጀጋኑ ዝኾኑ ሰባት ገይሩ ቁጥዕኡ ኣብ ልዕሊ ናይ ጸልማት ኣሰራርሓ እንታይ ይገብር? ይፍጽም፣ ይፍኑ። እግዚኣብሔር ይመስገን። ኣሜን እባ። እግዚኣብሔር ይመስገን። ስለዚ ቁጥዕኡ ብኣኻ ገይሩ ኣብቶም ናይ ጸልማት ኣሰራርሓ ክፍጽም እንድሕር ኮይኑ ምቕዳስ ከድልየካ። እግዚኣብሔር ይባረኽ። ምቕዳስ ከድልየና እዩ ማለት እዩ። እግዚኣብሔር ይመስገን። ከበራብረኩም እየ፣ ተዛረቡ። እግዚኣብሔር ይባረኽ። ቁጥዕኡ ብኣኻ መታን ክፍጽምሲ ተቐደሱ በልዎ። እግዚኣብሔር በልዎ። ኣብ ምድሪ ንዝግበር ኩሉ ናይ ጸልማት ኣሰራርሓ ከፍርስ ቁጥዕኡ ኣብ ልዕሊኦም ክኹዑ ብኣኻ ብኣኺ እዩ ዝጥቀም እሞ ንስኻ ንስኺ ከም ኣቕሓ ክብሪ ንእግዚኣብሔር ተቐደስ፣ ተቐደሲ፣ ንእግዚኣብሔር ተፈለ፣ ተፈለይ። ከምኡ እዩ ዝብለና ጽሑፍ ኣሕዋተይ። ውፁ ተፈለይ ይብለና። እግዚኣብሔር ይመስገን። ስለዚ እምበኣር ናይ እግዚኣብሔር ጎይታ ሰራዊት ክኾኑ ብቕዓት ንዘይብሎም ሰባት ብምኽንያት ሓንቲ ጥበብ ብቕዓት እንተ ደኣ ሂብዎም ኮይኑሲ፣ ኣብቲ መንፈሳዊ ዓለም እቲ ዋና ኣገዳሲ ነገር መን ኢኻ ዘይኮነ መን ኣሎ ምሳኻ። እግዚኣብሔር ይመስገን። ኣሜን ኣሜን ዶ? ኣሜን ዶ? መጽሓፍ ቅዱስ ኢልና ኣሎና ማንነት ናይዞም ደቀቕቲ ፍጥረት እንታይ እዩ ኢልና እንተ ደኣ ሓቲትናዮ፣ ማንነቶም ንሳቶም ሰራዊት ኣምላኽ እዮም ኢሉ እዩ ዝነግረና። እግዚኣብሔር ይባረኽ። እስኪ ደድሕረይ ድገምዎ። ኣብቲ መንፈሳዊ ዓለም በሉ። መን ኢኻ ዘይኮነ እቲ ገዳሲ፣ መን ኣሎ ምሳኻ እዩ እቲ ቀንዲ። ኣሜን ኣሜን። ስለዚ ኣውራ ነገር የድልየና ኣሎ ኣሕዋተይ። ነቲ ኣውራ እንታይ ምግባር? ምሓዝ። ናብቲ ኣውራ እንታይ ምግባር? ምምጻእ። ናብቲ ኣውራ እንታይ ምግባር? ምጥባቕ። ምስቲ ኣውራ እንታይ ምግባር? ምፍቓር የድልየና ማለት እዩ። እግዚኣብሔር ይመስገን። ናይ እግዚኣብሔር ቃል እንተ ደኣ ርኢናዮ ኣብ ሉቃስ 12 ፍቕዲ 32፣ ኣታ ሒደት መጓሰ ኢልዎ፣ እታ መንግስቲ ክህበካ ፍቓድ ኣምላኽ እዩ እሞ እንታይ ኣይትግበር? ኣይትፍራሕ ኢልዎ። ሒደት እኮ እዩ። ሒደት መጓሰሲ መንግስቲ ዝኣክል እግዚኣብሔር ክህቦ ፍቓዱ ኮይኑ፣ እግዚኣብሔር ይመስገን። ስለዚ ኢልዎ ኣይትፍራሕ። ዝሓለፈ እዋን እንታይ ኢልና ነርና? ናይ ምድሪ ነገስታት ስልጣኖም ከየረክቡ ብዙሕ ጸገማት ይገብሩ። እቲ ናይ ሰማይ ንጉስ ወዲ ኣምላኽ ግና፣ ሃሌሉያ፣ ብኸምኡ ሲ ነቲ ሒደት መጓሰ ስልጣኑ የረክብ። እግዚኣብሔር ይመስገን። መን ኣሎ ከም የሱስ? ሃሌሉያ። መን ኣሎ ከም የሱስ ኣሕዋተይ? እረ መን ኣሎ ከም የሱስ? የለን ዝወዳደሮ። ስብሓት ንሽሙ ይኹን። መንግስቲ ሂብዎ። ኣብ ኢሳያስ 60:22 እስኪ ውፃለይ እንታይ እያ ትብል? ኣብ ኢሳያስ 60:22 እቲ ሒደት 1000 ክኸውን ኢሉ። ሒደት እኮ እዩ። ሒደት 1000 ክኸውን እዩ። ትንቢተ ኢሳያስ ምዕራፍ 60 ፍቕዲ 22። እቲ ንእሽቶሲ 1000፣ እቲ ኣዝዩ ውሑድ ከዓ ብርቱዕ ህዝቢ ክኸውን እዩ። ኣነ እግዚኣብሔር ነዚ ብግዚኡ ቀልጢፈ ክገብሮ ኢሉ። እግዚኣብሔር ይመስገን። ሃሌሉያ። ህዝቢ ኣምላኽ፣ ንኣኻትኩም ዝኸውን ጥዑም ብስራት ኣሎኒ። ንኣኻትኩም ዝኸውን ጥዑም ብስራት ኣሎኒ። ማንነትኩም እንተ ደኣ ጠፊኡ፣ እግዚኣብሔር ኣባኹም ዝገብሮ ዓቢ ነገር ኣሎ። ሃሌሉያ። ማንነትካ ይጥፋእ፣ እግዚኣብሔር ቀልጢፉ ዓቢ ነገር ክገብር ይባኻ በልዎ። ኣሜን። ማንነትና እንድሕር ጠፊኡ፣ ምድራውነትና እንድሕር ጠፊኡ፣ ስጋውነትና እንድሕር ጠፊኡ፣ እግዚኣብሔር ኣባና ዝገብሮ ዓቢ ነገር ኣሎ። ኣነ እዚ ቃል እዚ ትንቢታዊ ቃል ገይረ ክእውጆ እየ ባኹም። እግዚኣብሔር ኣባኺ ዝገብሮ ዓቢ ነገር ኣሎ። ቀልጢፉ እዩ ከማን ዝብል ዘሎ፣ ቀልጢፈ እዩ ዝብል ዘሎ። ኣብ ሰዓቱ ኣብ ግዚኡ ኣባኺ ቀልጢፈ ዝገብሮ ነገር ኣሎ። ኣባኻ ቀልጢፉ ዝገብሮ ነገር ኣሎ። ኣብ ማሕበርና እግዚኣብሔር ቀልጢፉ ዝገብሮ ነገር ኣሎ። ኣብ ምድርና ኣብ ኤርትራ እግዚኣብሔር ቀልጢፉ ዝገብሮ ነገር ኣሎ። ሃሌሉያ። ኣሜን። ከይደንጎየ ቀልጢፉ። ንሕና ጠፊና ንሱ ክነብር ምስ ጀመረ፣ ሒደት ምዃንናን ሓያላት ምዃንናን ኣቐሚጥና ማለት እዩ። ምዕባይናን ምንኣስናን ደርቢና ማለት እዩ። ክርስቶስ ኣባና በይኑ በኹሪ ምስ ኮነ፣ እግዚኣብሔር ዝገብሮ ነገር ሽዑ ኣሎ። እግዚኣብሔር ይመስገን። ሃሌሉያ። ኣብ ጎንኹም ንዘሎ ሰብ ከበራብረኩም እየ። ጽቡቅ ጌርኩም ዝተበራበርኩም ኣይትመስሉን። ክርስቶስ ኣባኻ በኹሪ ይኹን። እግዚኣብሔር ቀልጢፉ ዓበይቲ ተኣምራት ክገብር ይባኻ በሎ። ክብሪ ንእግዚኣብሔር ኣምላኽና ይኹን። ክብሪ ንእግዚኣብሔር ኣምላኽና ይኹን። ሃሌሉያ። ስለዚ ኢልና ኔርና ሽዑ ጥበብ እንታይ እያ? ኣውራ ነገር እያ። ንጥበብ እንታይ ግበራ? ሓዛ። የሱስ በሉ። ኣውራ ኢኻ እሞ ሒዘካ ኣለኹ። ኣሜን። እግዚኣብሔር ይመስገን። ስለዚ ናብቲ ናይ ሎማዓንቲ መልእኽተይ ክሓልፍ ሕጂ፣ መድሓኒና የሱስ ክርስቶስ እንታይ ኢሉና ኣሎ? ካባይ ተምሃሩ፣ ንነብስኹም ድማ ዕረፍቲ ክትረኽቡ ኢኹም ኢሉና። እግዚኣብሔር ይባረኽ። ካብ ቃል ኣምላኽ ክንመሃር ኢና ተጸዊዕና። ኣሜን። ስለዚ ቤተ ክርስቲያን ካብዞም ደቀቕቲ ፍጥረት ትመሃሮ ዓብዪ ነገር ኣሎ። ንዕኡ ኢና ክንርኢ። እግዚኣብሔር ይባረኽ። ቤተ ክርስቲያን ክብል ከለኹ ኣነ፣ ኣሜን። ቤተ ክርስቲያን ክብል ከለኹ ንሳ፣ ኣሜን። ቤተ ክርስቲያን ክብል ከለኹ ንሕና፣ ኣሜን። ቤተ ክርስቲያን ክብል ከለኹ ኩልና። እግዚኣብሔር ይባረኽ። ስለዚ ዓቢ ነገር ካብኡ ክንምሃር ኢና። ብጻጸ ክጅምር ተንኪፈ ነይረ ዝሓለፈ እዋን። ኣገዲስኒ ዘሎ ኣንበጣ እዩ። እግዚኣብሔር ይባረኽ። ኣብኡ ጸቒጠ ብዙሕ ክዛረብ እየ። ንዓታቶም ድማ ክትንክፎም እግዚኣብሔር ይመስገን። ጻጸ፣ ካብ ጻጸ እንታይ ንምሃር ኢልና ነርና? ሒደት ህዝቢ እዩ፣ ግን መግቡ ብሓጋይ ይእክብ። ካብ ጻጸ እንታይ ክንምሃር ይግባአና ኢልና ነርና? መን ይነግረኒ? ምድላው፣ ምድላው። ወእስራኤል በሉ፣ ንእግዚኣብሔር ኣምላኽካ ክትቀባበሎ ተዳሎ። ኣሜን። ኣሕዋተይ፣ ንዓቢ ነገር እስኪ ተዳለው። ንዓቢ ነገር እስኪ ንዳሎ። ሃሌሉያ። ኣብ ህይወትኪ፣ ኣብ ህይወትካ፣ ኣብ ህይወተይ፣ ኣብ ህይወት ኩልና ቀልጢፉ ዝገብሮ እግዚኣብሔር ዓቢ ነገር ኣሎ። ስለዚ ምድላው ናትና ግደ እዩ። እግዚኣብሔር ይመስገን። ወእስራኤል ንእግዚኣብሔር ኣምላኽካ እንታይ ክትቀባበሎ ተዳሎ። መጽሓፍ ቅዱስ ድማ ኣብ ካልእ ቦታ እንታይ ኢለና? ኩሉ ሳዕ ዝተዳለኹም ኩኑ። ስለዚ ካብ ጻጸ ኩሉ ሳዕ ድልው ምዃን ንምሃር፣ ካብ ጻጸ ትግሃት ንምሃር። ቫኬሽን ደይብሉ እንስሳ እዩ፣ ኣይወስድን እዩ። ኩሉ ሳዕ ኣብ ስራሕ ኣሎ። እግዚኣብሔር ይመስገን። ኣሜን፣ ኣሜን። ኣብቲ መንፈሳዊ ዓለም ድማ ከምኡ ክንከውን ኢና ተጸዊዕና። ኩሉ ግዜ ኣብ ስራሕ። እግዚኣብሔር ይባረኽ። እዋይ በዓል ጳውሎስ ሎም እንተዝህልው ነይሮም። እግዚኣብሔር ይመስገን። ጳውሎስ ሲ ከገልግል ከሎ፣ ክዓዪ ከሎ፣ ካብ እምነትኩም ዝጎደለ ክምልእ ለይትን መዓልትን መጠን ዘይብሉ እናጸለኹ ኢሉ። እግዚኣብሔር ይመስገን። ምስ ግዜ ደይኮንና ንግዜ ቀዲምናዮ ክንከይድ ዘኽእለና ጸጋ ተዋሂበና ኣሎ። ኣሜን። ካብ ግዜና ግዜ ምዕዳግ ጥራይ ደይኮነ፣ ቅድሚ ግዜ ክንጎይ ዘኽእለና ጸጋ መንፈስ ተዋሂበና። እግዚኣብሔር ይባረኽ። ስለዚ ትግሃት የድልየና፣ ትግሃት የድልየና ኢሉ እቲ ጽሑፍ። ብትግሃት ዘበለ እንታይ ግበሩ? ተጋደሉ። ንምትጋህ እንታይ ግበሩ? ኣይትተሃከዩ። ስለዚ ኣብቲ መንፈሳዊ ዓለም ሃብታማት መታን ክንከውን፣ ካብ ጻጸ ንምሃሮ ትግሃት እዩ። ብመንፈሳዊ ውህበት ቤተ ክርስቲያንና ሃብታም ክትከውን፣ ሃዋርያት ክግለጹ ኣብ ማእኸልና፣ ነቢያት ክግለጹ ኣብ ማእኸልና፣ ወንጌላውያን፣ ጓሶት፣ መምሃራን ክግለጹ ኣብ ማእኸልና፣ በቲ መንፈሳዊ ውህበታት ሃብታማት ክንከውን ትግሃት የድልየና። እግዚኣብሔር ይመስገን። ኣሜን። የድልየና ዶ የድልየናን? ሃብታም ክንከውን ብስጋ ብዙሕ ንጋደል ኢና፣ ኣብቲ መንፈሳዊ ነገር ድማ ልዕሊኡ ክንከውን ይግባአና እዩ። ስለዚ ኢሉ እቲ ጽሑፍ ጳውሎስ ክዛረብ ከሎ ንሰብ ሮሜ፣ ንምትጋህ ኣይትተሃከዩ፣ ንእግዚኣብሔር ኣገልግሉ፣ ብመንፈስከ ተቓጸሉ ኢሉ። እግዚኣብሔር ይመስገን፣ እግዚኣብሔር ይመስገን። ስለዚ ካብ ጻጸ እንታይ ንምሃር? ትግሃት። እግዚኣብሔር ይባረኽ። ጻጸ ዝንእሽተይሲ ትግሃት ምህረና። የሱስ ክርስቶስ ጎይታ እዩ። ካብ ጊሔታትከ? ካብ ጊሐ እንታይ ንምሃር? ጊሔታት ሒደት ህዝቢ እየን። ኣባይተን ኣብ ኣኻውሕ፣ ሓይሊ ዘይብለን ህዝቢ እየን። ኣባይተን ኣብ ኣኻውሕ ይገብራ። ከውሒ መን እዩ? ኣሜን። ኣብ መዝሙር 104 ፍቕዲ 18 ሲ እንታይ ይብል? ኣኻውሕ ድማ መዕቆቢ ጊሔታት እዩ ይብለና። እግዚኣብሔር ይመስገን። ጊሔታት መዕቆቢአን ዝገብራ ኣብ ኣኻውሕ እዩ። ከውሒ ድማ ኣብ ቀዳማይ ቆሮንጦስ 10 ምዕራፍ ፍቕዲ 4፣ እቲ መንፈሳዊ ከውሒ ንሱ ክርስቶስ ምዃኑ ይዛረበና። እግዚኣብሔር ይመስገን። ስለዚ ኢሉ ናይ እግዚኣብሔር ስም እግዚኣብሔር እስኪ በሉ፣ ኣእዳውኩም ኣልዒልኩም፣ ስም እግዚኣብሔር ጽኑዕ ግንቢ እዩ። ጎየ ኸይደ የዕቁበሉ። ኣሜን። ስለዚ ካብ ጊሔታት እንታይ ኢና ንምሃር እንድሕር ኢልኩምኒ፣ ኣብ እግዚኣብሔር ምውካል። ኣብዚ ቅንያት እዚ እግዚኣብሔር ደጋጊሙ ዝዛረበና ዘሎ ሓደ ነገር እዩ። የዒንትኹም ካብ ነገራትኩምን ካብ ሰባትን እንታይ ግበሩ? ኣልዕሉ። ካብ ነገራትካ የዒንትኻ ኣልዕል በሎ ኣብ ጎንኻ ንዘሎ። ያላ ዕቑባን ሊድያ ኣይዳን ፓስተርን ዳዊትን ተዘራረቡ። እግዚኣብሔር ይባረክ። ኩልኹም ካብ ነገራትካ የዒንትኻ ኣልዕል። ኣሜን ኣሜን። ካብ ነገራትና የዒንትና ከነልዕል፣ ካብ ሰባት የዒንትና ከነልዕል እግዚኣብሔር ደጋጊሙ ይዛረበና ኣሎ። ምኽንያቱ ኢሉ እቲ ጽሑፍ፣ ኣብ ሰብ ዝውከል ኣብ እግዚኣብሔር ዝውከል ከ? ኣሜን። ብምልኣት ትውክልትና ኣብ እግዚኣብሔር ክንገብር ከም ዘለና ጊሔታት ይዛረባና ኣለዋ፣ ይምህራና ኣለዋ። እግዚኣብሔር ይመስገን። ምኽንያቱ ኣኽራን ጥቕሚ ደይብሎም ድምፂ ኣስሚዖምና፣ ካብ ኩርባታት ረድኤት ምጽባይና ከንቱ። ብሓቂ ምድሓን ናይ እስራኤል ካብ እግዚኣብሔር እዩ ዝመጽእ ኢሉ ናይ እግዚኣብሔር ቃል። ሃሌሉያ። ኣሜን ኣሜን። ምድሓንና ድዩ፣ በረኸትና ድዩ፣ ሰላምና ድዩ፣ ኩሉ ዓይነት መንፈሳዊ ነገራት ካብ እግዚኣብሔር ጥራይ እዩ ዝመጽእ ናባና። እግዚኣብሔር ይመስገን። ስለዚ የዒንትና ኩሉ ሳዕ ናበይ ክጥምት ኣለወን? ናብ እግዚኣብሔር። እግዚኣብሔር ይመስገን። እሺ፣ ናብ ኣንበጣ ቅድሚ ምሕላፈይ ናብ ጠበቅ ክኸይድ። ካብ ጠበቅ ከ እንታይ ኢና ንምሃር? ሓደ ሰብ እባ ንገረኒ። ፓስተር፣ ካብ ጠበቅ እንታይ ክንምሃር ንኽእል? ደፋር። ኦኬ፣ ዋው፣ ዘይረኣኽዋ እዚኣ። እግዚኣብሔር ይመስገን። ያ ተባዕ፣ ትባዕ እስኪ በልዎ ኣብ ጎንኹም ዘሎ። እግዚኣብሔር ይባረኽ። ትባዕ፣ ብሓቂ ደፋር። ዋው፣ የሱስ ክርስቶስ ጎይታ እዩ። ኣሜን። እዋይ ክደፍር። እታ ደፋር ብትግርኛና ካልእ እንድያ ተስማዓካ፣ ተባዕ ንበሎ። ተባዕ። እግዚኣብሔር ይባረኽ። ጠበቅ ክነሱስ ኣብ ቤት ነገስታት። ኣሜን ኣሜን። ንጎይታ እስከ ክብሪ ህቦ። ሃሌሉያ። የሱስ ክርስቶስ ጎይታ እዩ። ጠበቅ፣ ጠበቅ ኣሕዋተይ፣ ብኢድካ ክትሕዞ ትኽእል፣ ፎኪስ፣ ክብደት ደይብሉ። ስለዚ ክብደት ስለ ዘይብሉ ኣብዚኣ ትሪኦ እሞ ዕቑባ ጫማ ኣውፂኣ ክትቀትሎ ክትብል ኮላ ቀልጢፉ ንላዕሊ ይኸይድ። ደይኮነን። ምኽንያቱ ቀሊል እዩ፣ ፎኪስ እዩ፣ ክብደት የብሉን። ንላዕሊ ክድይብ ዝኽልክሎ ዋላ ሓደ ነገር የለን። ስለዚ ኢሉና ናይ እግዚኣብሔር ቃል ኣብ ዕብራውያን 12 ፍቕዲ 1 ክዛረብ ከሎ፣ ነቲ ዝኸብደናን ዝጠብቀናን ሓጢኣት እንታይ ንግበሮ? ነርሕቆ። በቲ ተሓንፂፅልና ዘሎ መቀዳደሚ ድማ እንታይ ንግበር? ንጉየ ኢሉ። እግዚኣብሔር ይመስገን። ጎዩ ንላዕሊ ክድይብ ክብደት የብሉን ጠበቅ። ንሕና ድማ ጎይና ናብቲ ዝለዓለ ቦታ ክንወፅእ ዝኸብደና ነገር ክህሉ የብሉን። እንስከሞ ነገር ክህሉ የብሉን። ስለዚ ናይ እግዚኣብሔር ቃል እንታይ ኢሉ? ጽድቂ ልዕል የብለካ፣ ሓጢኣትከ የዋርደካ። ጽድቂ በሉ፣ ናብ በሪኽ ቦታ ልዕል ክትብል የውፅኣካ፣ ሓጢኣት ድማ ጭራ ክትከውን የዋርደካ። ስለዚ ካብ ጠበቕ እንታይ ኢና ንምሃር እንድሕር ኢልኩምኒ፣ ዝኸብደና ነገር ካብ ውሽጥና ከነውፅእ ከም ዘለና። ዋላ ምስታ ፓስተር ዝበላ እውን ዝሰማማዕ እዩ ዝብሎ ዘለኹ። ምኽንያቱ ልብና እንተይ ዘይነቒፍና ኣብ ቅድሚ ኣምላኽ እንታይ ኣሎና? ትብዓት ኣሎና። ተባዕ እዩ ጠበቕ ንብሎ ኣሎና። እግዚኣብሔር ይመስገን። ስለዚ ትብዓት ዝኸልኣና ዘበለ ኩሉ ካብ ውሽጥና እንታይ ክኸውን ኣለዎ? ክወፅእ ኣለዎ። ጽድቂ እዩ ልዕል ዘብለካ። ሃሌሉያ። መን ትወስዱ ኣብነት ካብ መጽሓፍ ቅዱስ ንገሩኒ። ካብ ጠበቕሲ ንኽልተ ሰባት ስመይለይ ካብ መጽሓፍ ቅዱስ ናይ ጠበቕ ህይወት ዝነበሮም እሞ ናብ ላዕሊ ገጾም ዝወፁ። ዮሴፍ፣ እግዚኣብሔር ይባርኩም። ዮሴፍ ናይ ጠበቕ ህይወት ነይርዎ። ካብ ጠበቕ ዝተምሃረ ሰብ እዩ ነይሩ። የሱስ ክርስቶስ ጎይታ እዩ። ምኽንያቱ እንታይ ኢልዋ ነታ ሰበይቲ? "እዚ ሓጢኣት እዚ ኣብ ቅድሚ ኣምላኽ ኣይገብሮን እየ" ኢልዋ። ብጽድቂ ብቅድስና ይነብርን ይመላለስን ስለ ዝነበረ ኣብቲ ዝለዓለ ናይ ጽፍሒ ቦታ ኣትዩ። እግዚኣብሔር ይመስገን። ዳንኤል እውን እንድሕር ወሲድናዮ ከምኡ ብብልዒ ንጉስ ከይረክስ እንታይ ስለ ዝገበረ? ስለ ዝሓለነ፣ ኣብ ጽድቂ ስለ ዝነበሩ፣ ኣብ ቅድስና ስለ ዝነበሩ፣ ኣብ ዋይት ሃውስ ኣትዮም ነቲ ዝለዓለ ቦታ ሒዞም ክመርሑ ከለዉ ንሪኦም። እግዚኣብሔር ይባረኽ። ኣሜን። ጽድቂ በሉ። ጽድቂ። ኣውፅዎ እታ ድምፅኹም። ሰራዊት ኣምላኽ እዋ ጨድሩ። ጽድቂ በሉ። ርእሲ ክትከውን ልዕል የብለካ። ጽድቂ ርእሲ ክትከውን ልዕል የብለካ። ሓጢኣት ድማ ጭራ ክትከውን የዋርደካ። ስለዚ ኣብ ጎንኹም ንዘሎ መጽሓፍ ቅዱስ ከምዚ እዩ ዝብል በልዎ። ደድሕሪ ጽድቂ ሰዓብ። ኣሜን። ከምኡ ኢሉ ደድሕሪ ጽድቂ፣ እወ ደድሕሪ ጽድቂ እንታይ ግበር? ሰዓብ ኢሉ። እግዚኣብሔር ይመስገን። ስለዚ እምበኣር ካብ ጠበቕ ድማ እዚ ኢና ንመሃር ማለት እዩ። የሱስ ክርስቶስ ጎይታ እዩ። ኣሜን። ናይ ሎም መዓንቲ መልእኽተይ ሕጂ ጀሚረያ ኣለኹ። ክንደይ ፊልዮታት ከይደ ኣለኹ ይትረዳእኒ። ኦኬ፣ እግዚኣብሔር ይባረኽ። ስለዚ ናብ ኣንበጣ ኢና ክንመጽእ። እግዚኣብሔር ይመስገን። ኣንበጣ እንታይ ኢልናዮ? ኣንበጣ እንታይ ኢልናዮ? ንጉስ የበሉን። በዚ እቶ በዚ ውፃእ ዝብሎ መራሒ የብሉን። ግናኸ በገባብ ሓቢሩ ይጓዓዝ። ሃሌሉያ፣ ሃሌሉያ። ብጣዕሚ እዩ ዘገርም ኣሕዋተይ። መራሒ ዘይብልካ፣ ነጋሪ ዘይብልካ፣ እዚ ግበር ኣይትግበር ዝብለካ ደየለ ኣገባብ ጌርካ፣ እዛ ኣገባብ ንፈልጣ ኢና ሓቀይ? ንፈልጣ ኢና ንሕና። ኣገባብ ግበር እስኪ በልዎ ጎንኹም ዘሎ። ስርዓት ግበር ማለት እዩ። ኣሜን። መንፈሳዊ ስርዓት ማለት እዩ። እግዚኣብሔር ይመስገን። ኣገባብ ሓቢሮም እንታይ ይኾኑ? ይጓዓዙ። ኣገባብ የድልየና ድዩ ሓቀይ? የድልየና እዩ። እግዚኣብሔር ይመስገን። ብመሰረት ናይ እግዚኣብሔር ቃል ኣገባብ ክንገብር ይግባአና እዩ። ኣትረር ከብላ ማለት እዩ። እግዚኣብሔር ይመስገን። ኣንበጣ ኣብ መጽሓፍ ቅዱስ እንድሕር ርኢናዮ፣ ኣብቲ ናይ ሄብሪ ኣርብህ እዩ ዝብሎ። ARHEB። ካበይ ኣምፂኻዮ እንድሕር ኢልኩምኒ፣ ሓደ ሓውሲ ናይ ሓደ ሰብ ሽም ደልዩ ሓቲትና፣ ሽሙ ንፈልጦ ኢና ኢልናዮ። ሽም ኣቦኡ እየ ደልየ ኢለና። ሽም ኣቦኡስ ኣይፈለጥክዎን ኢልናዮ። ምስ ፍትሒኖ ኢና ነርና። ደሓር ጸገም የለን ክረኽቦ እየ ኢሉ። ከመይ ጌርካ ኢልናዮ። እዋ፣ ዝደለኻዮ ዝነግር ነቢ ኮሎ እዩ ኣብዚ ዘመን እዚ፣ ዓለማዊ ነቢ ኢለና። መን ይበሃል? ጎጉል። ስለዚ ነዛ ቃል ድማ ካብ ጎጉል ከይደ የምፅአያ ክብለኩም ኢለ። እግዚኣብሔር ይመስገን። ኣርብሕ ማለት ሲ ምስ ትግርኛ ዝመሳሰል ቃል እዩ። ምስ ትግርኛ ብምንታይ ይመሳስሎ? ኣርብሕ። እግዚኣብሔር ይመስገን። ምርባሕ ማለት እዩ። ስለዚ መጽሓፍ ቅዱስ ብዛዕባ ኣንበጣ ክዛረብ ከሎ ብቁጽሪ ኣዝዩ ብዙሕ ካብ ምዃኑ ዝተላዕለ ኣብ ዘጸኣት ክንርኢ ከለና ኣንበጣ እንድሕር ወሪርካ ምድሪ እንታይ ትኸውን? ትጽልምት። ስለዚ ኣንበጣ ንምድሪ ከጸልምት ዝኽእል ቁጽሪ ብዝሒ ኣለዎ። ኣዝዩ ብዙሕ እዩ። ኣዝዩ ብዙሕ ክነሱሲ ሓቢሩ ኣገባብ ገይሩ ስርዓት ገይሩ ይጓዓዝ። ዝገርመኩም እዩ። ክጓዓዙ ከለዉ ንሓድሕዶም ኣይደፋፍኡን እዮም። ክጓዓዙ ከለዉ ንሓድሕዶም ኣይጠማመቱን እዮም። ክጓዓዙ ከለዉ ንሓድሕዶም ኣይቀናንኡን እዮም። ፎካስ ኣለዎም። ኣብ ቅድሚኦም ዘሎ ዝብላዕ ጥራይ እዮም ዝርእዩ። ነቲ ኣብ ቅድሚኦም ዘሎ ዝብላዕ ጥራይ ስለ ዝርእዩ ደፊእኻኒ ደፊእኽኒ ዝበሃል ነገር የለን። ኣገባብ ጌርካ ስርዓት ጌርካ ነቲ ኣብ ቅድሜኻ ዘሎ ክትወርር፣ ሃሌሉያ፣ ንዕኡ ክትወርር ሓቢርካ ትጓዓዝ። እግዚኣብሔር ይመስገን። ኣሜን። ስለዚ ካብዚኦም ንምሃሮ ብዙሕ ነገራት ክህሉ ኢሎም መዓንቲ ማለት እዩ። ኣንበጣ ከመይ ኢሉ እዩ ሓቢሩ ዝጓዓዝ ናብ ዝብል ትምህርቲ ቅድሚ ምእታውና በታ ናይ እንግሊዝኛ ድማ እንታይ እዩ ዝበሃል ኣንበጣ? ኣቤት ዳኒ ከምዚኣ ኢሉ ርእየኒ ኣሎ። ዳኒ እንታይ እያ ትበሃል? ሎካስት። ኦኬ፣ ካልእ ሽም ከለዎ ድዩ? በቃ ንዓየ ደልየ ግራስሆፐር። ስለዚ ኣንበጣ ካብ ክልተ ናይ እንግሊዝኛ ቃላት ዝመፀ እዩ። እታ ቀዳመይቲ ግራስ፣ ግራስ ማለት ንፈልጦ ኢና፣ ናይ እንግሊዝኛ መምህር ኣይኮነልኩምን እየ መቸም ኣነ። ግራስ ሳዕሪ። እታ ካልአይቲ ድማ ሆፐር ዘላሊ። ስለዚ ኣብቲ ናይ እንግሊዝኛ ቃል ኣንበጣ ብጣዕሚ ጽቡቕ ዝኾነ ትምህርቲ ኣለዎ ንዓና። እቲ ቀዳማይ ሳዕሪ፣ እቲ ካልኣይ ድማ ዘላሊ፣ ይዘልል፣ ጥር እዩ ዝብል። ክነፍር ኣይክእልን እዩ ኣንበጣ። ይኽእል ድዩ ክነፍር? ብመንፈርፈሩ ኣይነፍርን እዩ፣ ይዘልል እዩ። ከመይ ኢሉ ከም ዝጓዓዝ ግን ክንሪኦ ኢና። ክምጉተኒ ዝኽእል ሰብ እንድሕር ሃልዩ ምስ ወዳእኹ ይመጉተኒ። እግዚኣብሔር ይባረክ። የሱስ ክርስቶስ ጎይታ እዩ። እቲ ሳዕሪ ሕጂ እንታይ ማለት እዩ እንድሕር ኢልኩምኒ፣ ኣንበጣ ኣብ ልሙዕ ሻኻ እዩ ዝውዕል። ኣሜን። ኣብ ልሙዕ ሻኻ ተውዕለኒ ኢሉ ናይ እግዚኣብሔር ቃል። ኣብ ልሙዕ ዝኾነ ሻኻ፣ ኣብ ፍረ ዘለዎ ቦታ፣ ኣብ ሳዕሪ ዘለዎ ቦታ እግዚኣብሔር ይመስገን። ከምኡ ዶ ኣይኮነን ኢሉ መዝሙር ዳዊት ምዕራፍ 1 ፍቕዲ 3፣ ቆጽላ ዘይረግፍ በብግዜኡ ፍረ እትህብ ኣብ ወሰን ወሓይዝ ማይ እተተኽለት ኦም ወይ ቆጽሊ ይመስል። ዝገብሮ ኩሉ ድማ እንታይ ይኾኖ? ይሰልጦ ኢሉ። እግዚኣብሔር ይመስገን። ኣብ ሕብረት እስኪ በሉ። ምስላጥ ኣሎ። ኣብ ሕብረት ፍረ ኣሎ። ኣሜን። ኣብ ሕብረት ፍረ ኣሎ። እግዚኣብሔር ይመስገን። ኣብ ሕብረት ምቕናዕ ኣሎ፣ ምስላጥ ኣሎ። ኣሜን። እግዚኣብሔር ይባረኽ። እቲ ካልኣይ ድማ ዘላሊ ኢልዎ። ኣንበጣ ሓይሉ ኣብ እግሩ እዩ ኣሕዋተይ። ርኢኹሞ ዶ ትፈልጡ ኣንበጣ? ርኢኹም ትፈልጡ ኢኹም። ኣነ እቲ ጥቓ እንዳ ኣንበጣ እዩ ነይሩ ገዛውትና ኣብ ገጀረት። ኣንበጣ ንሪኦም ነርና ኢና። እግዚኣብሔር ይባረኽ። ኣንበጣ ክትሕዞ ክትመጽእ ከለኻ እንታይ ትገብር መስለኩም? ነጢር እዩ ዘሽክዓካ። ክትሕዞ ኢልካ ትቐርብ እሞ ዝል ኢሉ ኸይድ። ክትሕዞ ኢልካ ትመጽእ እሞ ዝል ኢሉ ይኸይድ። ስለዚ ሓይሉ ኣብ መንፈርፈሩ ዘይኮነ ኣብ እግሪ። እግሪ ኣብ መጽሓፍ ቅዱስ ናይ እምነት ምሳሌ እዩ። ብእምነት ጸኒዕኹም እንታይ ግበሩ? ደው በሉ። ኣንበጣ እስኪ በሉ። ኣንበጣ ክትሕዞ ዘሊሉ ከም ዘሽክዓካ፣ ኣነ ድማ ሰይጣን ክትሕዘኒ ክትመጽእ ከለኻ ብእምነት የሽክዓካ። ኣሜን ኣሜን። ሎማዓንቲ ዘሊልክዮ ትሓልፍ ነገር ኣሎ። ሎማዓንቲ ዘሊልካዮ ትሓልፍ ነገር ኣሎ። ዘይዘለልክዮ ነገር ምሕላፍ ዝኣበየኪ፣ ዘይዘለልካዮ ነገር ምሕላፍ ዝኣበየካ፣ ሎሚ ዘሊልካዮ ክትሓልፍ ኢኻ። ሃሌሉያ። እነግረኩም ኣለኹ፣ ኣምጽእዎ። ዝኾነ ይኹን ዓይነት ነገር ኣይትሓልፍን ኢኻ ኢሉ ኣብ ህይወት መኸላእታ ዝኾነካ ነገር ሎሚ እግሪ ብቂልካ ዘሊልካ ክትሓልፍ ኢኻ። ሃሌሉያ። እምነት ኣብቂልካ ማለት እዩ። ከምኡ ዶ ኣይኮነን ኢሉ ዳዊት ብብዙሕ ጸላእቲ ተኸቢቡ ከሎ ኣብ መዝሙር 18 ፍቕዲ 29፣ ብኣኻ ንሰራዊት እጥሕሶ፣ ብኣምላኸይ ድማ ንቐጽሪ እንታይ ይገብሮ? ይዘሎ ኢሉ። እግዚኣብሔር ይመስገን። ኣሐጉስኒ ብሓንሳብ ተሲእኹም ዝል በሉ። ተስኡ ተስኡ ኣሕዋተይ። ምርብርባር እግዚኣብሔር ይመስገን። ኣሜን። ብእምነት ዘሊልካ እንታይ ትገብር? ትወፅእ። እግዚኣብሔር በሉ። በዛ ሰዓት እዚኣ እጽሊ ኣለኹ። ኣብ ቅድመይ ተገቲሩ ምሕላፍ ዝኣበየኒ ኩሉ ዓይነት ከረን ኣኽራን በዛ ሰዓት እዚኣ ብእምነት እዘሎ ኣለኹ። ብእምነት እዘሎ ኣለኹ። ብእምነት እዘሎ ኣለኹ። ኣሜን። እግዚኣብሔር ይባረክ። ኮፍ በሉ ብሩኻት። እንታይ ዘሊልኩም ኢለ እንተሓቲተኩም ኣይትንገሩኒ፣ ግን መልሲ ክህልወኩም ተስፋ ገብር። እግዚኣብሔር ይባረክ። ኣብዚኣተይ ተቐንዝወኒ ነይራሲ ቃል ምስ መጸ ብእምነት ዘሊለ ሓሊፈ ክትብሉኒ ተስፋ ገብር። እግዚኣብሔር ይባረክ። ኣሜን። ስለዚ ኣንበጣ ብእግሩ እዩ ደሽክዓካ ማለት እዩ። ሎሚ ንሰይጣን ብእምነት ከነሽክዖ ይግባአና እዩ። እታ ንዓለም ንስዕረላ እስኪ በሉ። ንሳ እምነትና እያ። ንሰይጣን ከነሽክዖ ብእምነት ኢና ነሽክዖ ማለት እዩ። እግዚኣብሔር ይባረኽ። ኣሜን። ካልእ እግሩ ንምንታይ እዩ ዝጠቕሞ እንድሕር ኢልኩምኒ፣ እግሩ ርኢኹም ኣለኹም? ኣሻኽ ነገር ኣለዎ። ኣሻኽ ነገር ተላጋቢ ዝመስል ነገራት ኣለዎ። ሕጂ ክትሕዞ ኢልካ ክትመጽእ ከለኻ እንታይ ይገብረካ? ክዘልል እንድሕር ደይክኢሉ እንታይ ይገብረካ? ይወጋካ። ከመይ ገይሩ? ይረግሓካ፣ ክረግሓካ እዩ ድፍትን። እዚ ድማ ናይ ምንታይ ምልክት መስለኩም? ዋልታ እምነት እስኪ በሉ። ኣሜን። ይከላኸል ማለት እዩ። ስለዚ መከላኸሊ ዋልታ እምነት ክህልወና ከም ዝግባእ ድማ እግረ መንገድና ካብ ኣንበጣ እንታይ ንገብር ኣለና? ንመሃር ኣሎና። እቲ ጽሑፍ ከምኡ ስለ ዝብለና ዋልታ እምነት እንታይ ግበሩ? ኣልዕሉ። እግዚኣብሔር ይባረክ። ከምኡ ኢልዎ እግዚኣብሔር ሓደ ግዜ ንኣብርሃም፣ ኣብርሃም ኢልዎ፣ ኣቤት ኣይትፍራ፣ ኣነ እንታይ ከ? ዋልታ ኸ። ህዝቢ ኣምላኽ ኣይትፍርሑ፣ እግዚኣብሔር ዋልታኹም እዩ። እግዚኣብሔር ዋልታኹም እዩ። መዝሙር 91 ከምኡ ኢልና፣ ሓቁ ዋልታን ጸግዕን ስለ ዝኾነ ካብ ስምባድ ለይቲ፣ ካብቲ ብቐትሪ ዘባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000፣ ኣብ የማንካ 10000 ክወድቁ እዮም። ረስያን ዝረኽብዎ መስጣ ብዓይንትኻ ክትርኢ ኢኻ፣ ኣባኻ ግና ኣይክበጽሕን እዩ። ሃሌሉያ! እግዚኣብሔር ኣምላኽ ዝተመስገነ ይኹን። ዋልታ ይኾነካ እግዚኣብሔር፣ ዋልታ ኮይኑ ይከላኸለልካ። ሃሌሉያ! ስለዚ ካብ ኣንበጣ ድማ ዝንምሃር ዋልታ እምነት እንታይ ክንገብር? ከነልዕል። ክመፀና ከሎ ስቕ ኢልና ንረኣዮ፣ ንርግሓዮ። ስማዕ በልዎ ንሰይጣን፣ ኣነ ተራ ሰብ ኣይኮንኩን። ክትሕዘኒ ክትመጽእ ከለኻ ተይዘየሽካዕኮኻ ክረግሓካ እየ። ኣሜን። እታ ዝል ኢልካ ምሽካዕ እንድሕር ከም ገለ ኮይናሃና ምርጋሕ ኣይንሕመቕ ማለት እዩ። ኣሜን። ምዝላል ተጸጊማ ምርጋሕ ኣይትሕደግ በልዎ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ሳልሳይ ኣእጋሩ ንምንታይ ይጠቕሞ እንድሕር ኢልና፣ መለጋገቢ ዝመስል ነገር ስለ ዘለዎ፣ ወላ እውን መጺኻ እንተ ደኣ ሒዝካዮ ሲ ቀልጢፉ ኣይላቐቕን። ሕጂ ንላዕሊ ክድይብ ናብ በሪኽ ቦታ ክወፅእ እንታይ ይገብሮ እዩ? ይሕግዞ እዩ። ንላዕሊ ክወፅእ ይሕግዞ እዩ። መለጋገቢ ዝመስል ነገር ኣለዎ። ምስኡ ተጣቢቑ ንላዕሊ ገጹ ናብ በሪኽ ኣእዋም ይወፅእ። ካብዚ እንታይ ኢና ንምሃር እንተ ደኣ ኢልኩምኒ፣ ብእምነት፣ ብእምነት፣ ብእምነት ኣይከተንደልህፅን ኢኻ። እግዚኣብሔር ይመስገን። ኣሜን። ንእግዚኣብሔር በሉ። ኣብ ቅድመይ ገይረዮ፣ ኣብ የማነይ ስለ ዝኾነ ኣየንደልህፅን እየ። ኣሜን። እግዚኣብሔር ይባረኽ። ስለዚ ብእግሩ ገይሩ ናብ ላዕሊ ናብቲ በሪኽ ኣእዋም ይወፅእ እሞ ኣብኡ ኮይኑ ሓደ ነገር እዩ ዝፅበ። ኣብ ላዕሊ ወፂኡ ሓደ ነገር እዩ ዝፅበ። ሎማዓንቲ ንላዕሊ ምውፃእ ክኾነልና እዩ። ኣሜን፣ ኣሜን። ወኣምላኽ በሉ ኢድኩም ኣልዒልኩም። ሎማዓንቲ ንላዕሊ ምውፃእ ክኾነለይ እጸሊ ኣለኹ። ኣሜን። ኣብቲ ላዕሊ ወፂኡ ሓደ ነገር እዩ ዝፅበ። እንታይ ይፅበ ይኸውን? እንታይ ትብል ዳዊቶም? ንፋስ። እግዚኣብሔር ይባረክ። ሃሌሉያ። እግዚኣብሔር ይባረካ ዳዊት ሓወይ። ንንፋስ እዩ ዝፅበ። ንንፋስ እዩ ዝፅበ። ንፋስ ኢሉ ናይ እግዚኣብሔር ቃል ካብ መዝገብ ኣምላኽ ተላኢኹ ምስ ወፀ፣ ሃሌሉያ። ንፋስ ካበይ እዩ ዝወፅእ? ካብ መዝገብ ኣምላኽ ተላኢኹ ይወፅእ እሞ ድሓር ኣንበጣ ኣብቲ ላዕሊ በሪኽ ኮይኑ ክፀባበ እዩ ዝጸንሕ። ኣብ ከባቢኡ ዘሎ ኣእዋም ክንቀሳቐስ ምስ ጀመረ እንታይ ይገብር መስለኩም? ዘሊሉ ናብቲ ንፋስ ይኣቱ። ነጢሩ ናብቲ ንፋስ ይኣቱ። ሽዑ እዩ ኣእጋሩ ዝጥቀመሉ። ናብ ንፋስ ምስ ኣተወ ብሓይሊ ንፋስ ተደፊኡ ክጓዓዝ ይጅምር። እግዚኣብሔር ይባረክ። ኣሜን። ኣይነፍርን እዩ፣ ንፋስ እዩ ሒዝዎ ዝኸይድ ነንበጣ። ብሓይሊ ንፋስ ተደፊኡ ካብ ኣፍሪቃ ተበጊሱ ናብ ካሪብያን ክበጽሕ ከም ዝኽእል ይዝረብ። ኣዝዩ ሰብ ክበጽሖ ዘይክእል፣ ሰብ ክኸዶ ዘይክእል ርሕቀት ቦታ ክበጽሕ ከም ዝኽእል ይንገር። እግዚኣብሔር ይመስገን። ስለዚ ንፋስ ምስ መጸ ኣንበጣ እንታይ እዩ ዝብል? ዋው፣ ሽዑ እዩ ዝሕጎስ። እግዚኣብሔር ይባረክ። ንኽእላ ኢና ይብል። ሃሌሉያ። ክንወርስ ኢና። ሃሌሉያ። ክንወርር ኢና። ሃሌሉያ። ክንበልዕ ኢና። ሃሌሉያ። ከነጽንት ኢና ይብል። እግዚኣብሔር ይመስገን። ይኸይድ ሽዑ። እግዚኣብሔር ይባረክ። ስለዚ ካብዚ እንታይ ኢና ንመሃር እንድሕር ኢልኩምኒ፣ ቤተ ክርስቲያን ካብ ኣንበጣ ትመሃሮ ቀዳማይ ሕብረት እዩ። ሕብረት እዩ። ሮሜ 12 ፍቕዲ 5፣ እዚኣ ከተውፅኣለይ። ሮሜ 12 ፍቕዲ 5። ንሕና ብዙሓት ከዓ ከምኡ ብክርስቶስ ሓደ ስጋ ኢና፣ በብሓደ ግን ንሓድሕድና ኣካላት ኢና ኢሉ። እግዚኣብሔር ይመስገን። ኣብ ኣካላትና ብዙሕ ክፍሊ ኣለና። ዓይኒ ኣሎ፣ ኣፍንጫ ኣሎ፣ እዝኒ ኣሎ፣ ኢደ እግሪ ኣሎ። ብዙሕ። ስለዚ ንሕና ብዙሓት ኢና። ናብ ሓድነት ከምፃና ዝኽእል ግና መን እዩ ንብል ኣሎና? ናይ እግዚኣብሔር መንፈስ ጥራይ እዩ ንቤተ ክርስቲያን ናብ ሓድነትን ናብ ሕብረትን ከምፃ ዝኽእል። ኣሕዋተይ፣ ንሓድሕዳ ዝተፈላለየት መንግስቲ ክትቀውም ኣይኮነላን እዩ። ንሓድሕዳ ዝተፈላለየት ከተማ፣ ንሓድሕዳ ዝተፈላለየት ስድራ ክትቀውም ኣይኮነላን እዩ። ስለዚ ኣብ ሕብረት ሓይሊ ኣሎ፣ ኣብ ሕብረት ምስላጥ ኣሎ፣ ኣብ ሕብረት ምቕናዕ ኣሎ። እግዚኣብሔር ይመስገን። ስለዚ መንፈስ ኣምላኽ ዘየማእኸለ ሕብረት ኩሉ ሕብረት ክኸውን ኣይክእልን። ክትሓብር እንድሕር ኮንካ ናይ ንሕና ድማ ብመንፈስ ኣምላኽ ተመሪሕና ክንከይድ ኢና ተፀዊዕና። ኣሜን ዶ? ኣሜን ዶ? ኣሕዋተይ፣ እንድሕር ሓቢርና ሓደ ነገር እዩ ዝኸውን። ዘፍጥረት 11 ፍቕዲ 6 ሲ እንታይ ይብል? ንሳቶም ምስ ሓበሩ ክገብርዎ ዝኽልክሎም ሓይሊ ከም ዘየለ ይብል። እግዚኣብሔር ይመስገን። ከተውፅኣለይ ዶ? ዘፍጥረት 11 ፍቕዲ 6። ኦኬ። እግዚኣብሔር ድማ እነሆ ኩላቶም ሓደ ዝዘረብኦም ሓደ ህዝቢ እዮም። መጀመርታ ግብሮም ከዓ እዚ እዩ። ሕጂ ድማ ክገብርዎ ኢሎም ዝህቅንዎ ዘበለ ዝኽልክሎም የለን። ኣሜን። ሓደ እንድሕር ኮይኑ ዘረባኻ፣ ሓደ እንድሕር ኮይኑ ቋንቋኻ፣ ሓደ እንድሕር ኮይኑ ድልየትካ፣ ናብ ሕብረት እንተ ደኣ መጺኻ ክትገብሮ ኢልካ ዝኽልክለካ ሓይሊ የለን። ንፋስ ምስ መጸ ነንበጣ ክኽልክሎ ዝኽእል ሓይሊ የለን። ሽዑ እዩ ንኽእላ ኢና ዝብል፣ ሽዑ እዩ ክንወርስ ኢና ዝብል፣ ሽዑ እዩ ክንበልዕ ኢና ዝብል፣ ሽዑ እዩ ክጓዓዝ ዝጅምር። ዝኽልክሎ የለን። ዝገርመኩም ሓዊ ገይሮም ከጥፍእዎ ይፍትኑ እዮም፣ ብኸምኡ እዮም ዘጥፍእዎ። ኣይክልክልዎን እዮም። እቶም ቅድሚት ዘለዉ ነቲ ሓዊ ይኣትውዎ እሞ ሰማዕቲ ኮይኖም ኣጥፊኦም ይሓልፉ። እቶም ብድሕሪኦም ዘለዉ ድማ እንታይ ይገብሩ? ይበልዑ። እግዚኣብሔር ይመስገን። ኣሜን ኣሜን ዶ? ኣሜን ዶ? ኣገልገልቲ ኣምላኽ ድማ ከምኡ እዩ ክንከውን ዝግባአና። ቅድም ኢልና ነቲ ዮርዳኖስ ኣጋርና ነንብረሉ። እግዚኣብሔር ይባረኽ። ኣሜን ኣሜን ኣሜን። እግዚኣብሔር ይመስገን። ስለዚ ብንፋስ ኢና ክንሓብር ንኽእል። ንፋስ ናይ መንፈስ ቅዱስ። እግዚኣብሔር ይመስገን። ኣሜን ዶ? እዚ ንፋስ እዚ ይንፈስ ኣብ ማእኸልና። ኣሜን ዶ? ይንፈስ ብኢየሱስ ክርስቶስ ስም፣ ይንፈስ ኣብ ማእኸልና። ናብ ሕብረትን ናብ ሓድነትን ዘምፅኣና ንፋስ ብጎይታ ብኢየሱስ ክርስቶስ ስም። እዚ ናይ ሓድነትን ናይ ሕብረትን ንፋስ ንኤርትራ ክነፍስ ንጽሊ ኣሎና። ብኢየሱስ ክርስቶስ ስም ናብ ምድሪ ኤርትራ ክነፍስ ንጽሊ ኣሎና። ብጎይታ ብኢየሱስ ስም ናብ ምድሪ ኤርትራ ይንፈስ። ምፍልላይ ዘወግድ፣ ዓሌታውነት ዘወግድ፣ ኣውራጃውነት ዘወግድ፣ ናብ ሓደ ህዝቢ ክትጣመር ዝገብር ናይ ሕብረት ንፋስ ይንፈስ። ኣሜን፣ ይንፈስ። እግዚኣብሔር ይባረኽ። ሽዑ ምድፍፋእ የለን፣ ሽዑ ምጥምማት የለን፣ ሽዑ ምቅንናእ የለን። ሓቢርካ ነቲ ብቅድሜኻ ዘሎ ክትወርር ኢኻ ትጓዓዝ። እግዚኣብሔር ይባረኽ። ስለዚ ንፋስ ናብ ዝደለዮ ይነፍስ፣ ካበይ ከም ዝመጽእ ኣይንፈልጥን ኢና። እቶም ውሉድ ኣምላኽ ድማ ከምኡ እዮም ኢሉ። እግዚኣብሔር ይባረኽ። ካልእ ኣብቲ ናይ መወዳእታ ሓደ ነገር ክብል እደሊ። እቲ ንፋስ ኣብ ግብሪ ሃዋርያት ካልኣይ ምዕራፍ ምስ መጸሲ ኣብ ልዕሊ ነፍሲ ወከፎም ተቐመጠ ይብለና። መንፈስ ቅዱስ ድማ መልኦም ይብል። እግዚኣብሔር ይመስገን። ብድሕሪ እንታይ ኮይኑ መስለኩም? ንፋስ ብርኒሂጎታት እንድዩ ዘምጽእ። ኣብ ስፍራ ድንኳኖም ብርኒሂጎታት ኣምጺኡ ኣቐመጠሎም ይብለና ኣብ ዘጸኣት። እቲ ንፋስ ምስ መጸ ይብል፣ ካብ ባሕሪ ብርኒሂጎታት ኣውፅአ፣ ኣብ ማእኸል ሰፈር ድንኳኖም ድማ ኣቐመጠ ይብል። እቲ ንፋስ ምሳሌ ናይ መንፈስ ቅዱስ እዩ። እቲ ባሕሪ ህዝብታት እዩ ዝምሰል፣ እተን ብርኒሂጎታት ድማ ነብሳት ኢለየን ኣለኹ። ስለዚ እቲ ንፋስ ምስ መጸ ካብቶም ህዝብታት፣ ካብቶም ዓለማውያን፣ ካብቶም ዘይኣምኑ ዝድሕናት ነብሳ እንታይ ይገብራ? ይመጻ። እግዚኣብሔር ይመስገን። ምኽንያቱ ከምኡ ኢሉና እቲ ጽሑፍ፣ መንፈስ ቅዱስ ምስ ዝወርድ ግና ሓይሊ ክትቅበሉ ኢኹም፣ ካብ ኢየሩሳሌም ክሳብ ወሰን ምድሪ ምስክረይ ክትኮኑ ኢኹም ስለ ዝብል፣ ንፋስ ምስ መጸ መጀመርታ 3000 ነብሳት ተታሒዘን። እግዚኣብሔር ይባረኽ። ኣሜን ዶ? ኣሜን ዶ? የድልየና ድዩ እዚ ንፋስ? ነብሳት ክንሕዘሉ፣ ነብሳት ክንማርኸሉ። እግዚኣብሔር ይባረኽ። ነብሳት ብዘይ ናይ እግዚኣብሔር መንፈስ ክትሓዛ ፈጺምካ ኣይከኣልን እዩ። ምኽንያቱ ኢሉ እቲ ጽሑፍ፣ ኣብቲ ግንቢ ዘለዎ ኣብኡ ኣሞራታት እንታይ ይገብሩ? ይበዝሑ ኢሉ። እግዚኣብሔር ይመስገን። ንፋስ ምስ መጸ ድማ ሃዋርያት ይውለዱ፣ ነቢያት ይውለዱ፣ ወንጌላውያን ይውለዱ፣ ፓስተራት ይውለዱ፣ መምሃራን ይውለዱ። እግዚኣብሔር ይመስገን። ኣብ 13 ግብረ ሃዋርያት ሓቢሮም እናጸለዩ ከለዉ እቲ ንፋስ መጺኡ፣ እቲ መንፈስ መጺኡ፣ እቲ ናይ እግዚኣብሔር ምርሒት መጺኡ። ሃዋርያ ጳውሎስ ተወሊዱ፣ ሃዋርያ ባርናባስ ተወሊዱ። ሃሌሉያ፣ ኣሜን፣ ኣሜን ዶ? ካብ ዘለናዮ ክንትስእ ኢና። እግዚኣብሔር ይመስገን። ስለዚ እቲ ንፋስ ክመጽእ ክንጽሊ ኢና። ሓጺር እስኪ ንፈስ እንዳበልና ክንጽሊ ኢና። ካብ ዘለናዮ እቶም ንኽእል ተሲእና። እግዚኣብሔር ይባረኽ። ይንፈሰና ዶ እዚ ንፋስ እዚ? ክሕድሰና ዶ ይንፈስ? ከበርትዓና ዶ ይንፈስ? ከነቓቕሓና ዶ ይንፈስ? ኣሕዋተይ፣ ኣብ ገጽ ምድሪ ሪቫይቫል ዝመጽእ ናይ ኣንበጣ ህይወት ብዝሓዙ ሰባት እዩ። እግዚኣብሔር ይባረኽ። እቲ ንፋስ ክመጽእ ከሎ ንውረር ዝብሉ ኣንበጣታት እዮም ዝመጹ። ሃሌሉያ። ናይ እግዚኣብሔር መንፈስ ክነፍስ ከሎ ድማ ንውረር ዝብሉ ጀጋኑ ናይ እግዚኣብሔር ሰራዊት ይትስኡ። ሃሌሉያ። ካብ ማእኸልና ዝትስኡ ቅቡኣት ኣለዉ እዮም። ኣሜን። ቅቡኣት ክግለጹ እዮም። ኣሜን። ሰብ ጸጋ ክግለጹ እዮም። ኣሜን። ናይ እግዚኣብሔር ክብሪ ክግለጹ እዩ። ኣሜን። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እስከ ኣእዳውና ኣልዒልና ናዕበሉ ናይ እግዚኣብሔር ንፋስ፣ ናይ እግዚኣብሔር መንፈስ። ብእውነት ከቢድ ዝኾነ ናይ እግዚኣብሔር ህላወ ኣብ ማእኸልና ኣሎ ኣሕዋተይ። ሎሚ ከይንመሓላለፎ ንዓበልዎ ብየሱስ ክርስቶስ ስም። ኣብ ህይወተይ ንዓበልዎ፣ ኣብ ናብራይ፣ ኣብ ኣገልግሎተይ፣ ኣብ መገደይ፣ ኣብ ናብራይ ንዓበልዎ። ሃሌሉያ፣ ሃሌሉያ፣ ሃሌሉያ። ማቶሮሳ ፒና ማግላባድያ ሬፓና ሳኩራባድያ። እቶም ብልሳን ትጽልዩ ብልሳንኩም ጸልዩ። እስኪ ቁሩብ ደቃይቕ ጸልዩ፣ ጸልዩ። እግዚኣብሔር ይባረኽ። ንዓበልዎ። ምሕዳስ ክኾነልኩም እግዚኣብሔር ይመስገን። ምሕዳስ ክኾነልና እግዚኣብሔር ይባረኽ። ዌላቫና ሶሮቦድያ። መንፈስ ቅዱስ፣ መንፈስ ቅዱስ፣ ንዓ፣ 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 ንፈስ፣ ንፈስ ናይ እግዚኣብሔር ንፋስ፣ ንፈስ ናይ እግዚኣብሔር ንፋስ፣ ንፈስ ኣብ ህይወትና፣ ንፈስ ኣብ ቤተክርስትያንና፣ ናብ ሕብረት ዘምጻና፣ ናብ ሓድነት ዘምጻና፣ ናብ ምስምማዕ ዘምጻና፣ ናብ ኣገባብ ዘምጻና፣ ናብ ምልኣት ዘምጻና ናይ እግዚኣብሔር ንፋስ። ዊልቫንያ ሞስኬሬቬዲና ማሶኮሮቦድያ። ኤይ ላባባባባባሴ። ጸልዩ ብልሳናትኩም፣ እቶም ብልሳን ትጽልዩ። ሚልቮና ሳቱረቨዲና። ናይ እግዚኣብሔር ንፋስ፣ ናይ እግዚኣብሔር ንፋስ፣ ናይ እግዚኣብሔር ንፋስ ናብ ሕብረት ዘምጽእ፣ ናብ ሓድነት ዘምጽእ፣ ናብ መንፈሳዊ ዓለም ዘእቱ ናይ እግዚኣብሔር ንፋስ። ወያና ማገለቬሶ ፖራ ዳላቫድያ። የስ፣ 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 የስ። ኣቦ፣ ኣቦ፣ ኣቦ ንብለካ ኣለና። ኣቦ ንብለካ ኣለና፣ ኣቦ ንብለካ ኣለና። መንፈሳውነትና ዝሕድስ፣ ሓይልና ዝሕድስ፣ ኣገልግሎትና ዝሕድስ፣ ኣነባብራና ዝሕድስ፣ ኣመለኻኽታና ዝሕድስ፣ ኣተሓሳስባና ዝሕድስ ናይ እግዚኣብሔር ጸጋ፣ ናይ እግዚኣብሔር ቅብኣት፣ ናይ እግዚኣብሔር ንፋስ፣ ናይ እግዚኣብሔር ሓይሊ በኢየሱስ ክርስቶስ ስም ጉባኤና ይምላኣዮ፣ ጉባኤና ይምላኣዮ፣ ህይወትና ይምላኣዮ፣ ህይወትና ይምላኣዮ፣ ይምላእ ብሽም ኢየሱስ። ዋየና ማሶቶሮ ቤዴለ በጋራ ባዳላባዲያ። ኦ ሕያው መንፈስ ቅዱስ፣ ከም ውሓይዝ ማያት ኣብ ልዕለና ንፍስ። ኦ ሕያው መንፈስ ቅዱስ፣ ከም ውሓይዝ ማያት ኣብ ልዕለና ንፍስ። ንጉስ ክብሪ ኢኻ እሞ ብኽብሪ ተመላለስ፣ ንልቢ ነፍሲ ወከፍ እናዳህሰስካ ሕለፍ፣ ሕለፍ፣ ሕለፍ። ኦ፣ በጃኹም ጸልዩ። ሕያው መንፈስ ቅዱስ ከም ውሓይዝ ማያት ኣብ ልዕለና ንፍስ። ንጉስ ክብሪ ኢኻ እሞ ብኽብሪ ተመላለስ፣ ንልቢ ነፍሲ ወከፍ እናፈወስካ ሕለፍ፣ እናዳህሰስካ ሕለፍ፣ እናተንከፍካ ሕለፍ፣ ሕለፍ፣ ሕለፍ። ሜላ ሎሎ ሸረ ቤራ ባባባንያ። ሃሌሉያ፣ ነመስግነካ ኣሎና፣ ክብሪ ንበካ ኣሎና እግዚኣብሔር ኣቦ። ሃሌሉያ። ስለ ቃልካ፣ ስለ ምግላጽካ፣ ስለ ባርያኻ ተመስገን። ስለቲ ኣብ ማእኸልና ዘሎ ረዚን ክብሪ፣ ስለቲ ኣብ ማእኸልና ዘሎ ረዚን መንፈስ ክብሪ ንህበካ ኣሎና፣ ልዕል ነብለካ ኣሎና። ስምካ ንዘለኣለም ይባረኽ። ብኢየሱስ ክርስቶስ ሕያው ሽም። እልልታ ጣቕዒት ነዚ ጎይታ ሂብና ኣብ ዘለና ክንቅበጥ ኢና። ሃሌሉያ። ተሪፉ ኣሎ መስለኒ ሎም መዓልቲ ክሪኦ ከለኹ። ጽቡቕ ምኽንያት እዩ። ኣጋይሽ ኣለኹምና ዶ? ሎም መዓልቲ ክንላለየኩም ጋሻ ኣሎ? መን ኣሎ ጋሻ? ሰላም ሓብትና።